ናፊቐኪ እምበር ናይ ብልበይ። መዓስ እሞ ፈትየ ካባኺ ክፍለይ፣ ትፈልጥዮ እንዲኺ ውሽጠይ ኩሉ ምለይ። ተቐቢለዮ ኣለኹ ግን ኮይኑኒ ዕድለይ። ዓደይ፣ ዓደይ ሰታሪተይ፣ ዓደይ ክብረተይ፣ ሰላምኪ ይብዛሕ ሰስንለይ። ደቅኺ ናፊቖም ስደት ዝሰፈሮም፣ ሕቑፎኺ ክገድፉ መዓስ እሞ ፈትዮም፣ ንዓኺ ዘዘኪሮም ንብዓት እዩ ዘስዕሮም። እንታይ ነይርና ኣብ ስደት ከርተት ዓዲ ጓና፣ እምነት ዝጎደሎ ናይ ፈራሓት ናብራ፣ ወትሩ ጸላም ኮይኑ ብርሃን ሓሪሙና፣ ኣብ ቤት ሰብ ክንነብር ቤትና እንከለኽና፣ ካብ ልብና ሰሓቕ በየን ክመጸና፣ ሰቡን ንፋሱን እውን ይገላበጥ ይቀያየረና። ክኢልናዮ ግን ዓደይ እንታይ ከንገበር ኣማራጺ ዘይብልና። ሓወይ ምስ ጨከነ፣ ግዜ ምስ ሓሰመ፣ ካባኺ ተፈልየ ስደተኛ ኮይነ፣ ደመና ምፍልላይ ክቕንጠጥ እዩ ድነ። ኣሕዋተይ ኣኪበ መጻኹ ዓደየ፣ ዓደየ መለይ መለየ፣ ዓደየ መለየ፣ ዓደየ መለይ መለየ፣ መጻኹ ባዕለይ። ዓደየ መለይ መለየ፣ ዓደየ መለየ፣ ዓደየ መለይ መለየ፣ መጻኹ ባዕለይ። ዋይ፣ ኣየ፣ ዋይ። ዓደይ፣ ዓደየ ሓላለይ፣ ዓደየ ምጭውተይ፣ ናፊቐኪ እምበር ናይ ብልበይ። እቶም መተዓቢተይ ከርስኺ ሰፈሮም፣ ውቁብ ሕርሻ ናትኪ ዘይሃስስ ምስሎም፣ ንገርለይ ኢኺ ከመይ ከም ዝናፍቖም። ምናዳ፣ ምናዳ ኣስመራ ቅጭነይ፣ እዛ ዓዲ ኩሉ ጠዋሪት ሽግረይ፣ ምስኣ ነይሩ ህይወት ክህብተም ክድከይ፣ ጎደናታታ ኩሉ ናይ እምነት ትምህርተይ፣ ዘለኽዎ ናብራ እኳ ኣይትሪእኒ፣ ዝመሃርክኒ እምነት ስኢነዮ፣ ሽታ ማይ ኮይኑኒ፣ ገጹ ፍሽኽ እንዳለ ሕቖ ዝወግእ ሰብ በዚሑኒ። ወትሩ እህ ክብል በርቲዑ ሓዘነይ፣ ምስዳደይ ከይኣክል እሙን ሰብ ምስኣነይ፣ ከምዚ ኢሉ ይነብርን እዩ ክበርህ እዩ ጸላመይ። መጻኹኺ ባዕለይ ኣስመራይ ቅጭነይ፣ ኣስሚረይ መለይ መለየ፣ ኣስሚረይ መለየ፣ ኣስሚረይ መለይ መለየ፣ መጻኹ ባዕለይ። ኣስሚረይ መለይ መለየ፣ ኣስሚረይ መለይ መለየ፣ መጻኹ ባዕለይ። ኣንታ ዓደየ። መጻኹ ባዕለየ። ኣንታ ዓደየ። ዓደይ መዓረየ። ኣንታ ዓደየ። ዓደየ፣ ዓደየ። ኣንታ ዓደየ። يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أغدس الدروب، من أغدس الدروب. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر يا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أغدس الدروب، من أغدس الدروب. لا زلت في دفاتري، دفاتري قصيدة، وفي ظلال أعيني كشمعة جديدة. لا زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. لا زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أغدس الدروب، من أغدس الدروب. ሰላም ሰላም ክቡራት ተኸታተልቲ ስኒት፣ ከመይ ቀኒኹም? ከመይ ኣለኹም? እዚ ብስኒት ሚድያ ዝዳሎ ናብ ንቡር ምምላስ ዝብል መደብ እዩ። እዚ መደብ እዚ ናብ ንቡር ምምላስ ኤርትራውያን ብሓፈሻ፣ ብፍላይ ድማ መንእሰያት ብምዕቡል ፖለቲካዊ ንቕሓት ተሃኒፆም ናይ ኣተሓሳስባ ንቕሓት ንኸምፅኡ ዝሕግዝ እቲ ካብቲ ናይ ስኒት ዘዳለወቶ መደብ ወይ ከዓኒ ፕላን ዝሕግዝ እዩ ማለት እዩ። ካብኡ ዝተዳለወ ንዓኻትኩም ዝሕግዝ መደብ እዩ ክብል እፈቱ። ሎማዓንቲ ኣጋጣሚ ናይ ፅባሕ በዓል ፋሲካ እዩ። ንኩልኩም ምእመናን ክርስትና ርሑስ በዓል ፋሲካ ክብል እፈቱ። ከምኡ እውን ንምእመናን ምስልምና ከዓኒ ከምቲ ናይ ክርስትና መፈፀምትኡ ከብፅሓኩም ንምነ ይብል ማለት እዩ። ቁሩብ ንተኸታተልቲ ቅሬታ ክሓትት እደሊ። ስኒት ቁሩብ ጥፍእ ኢልና ቀኒና ለንቅነ። ኣጋጣሚ ኮይኑ ክቡራት መሳርሕተይ ዶክተር ኢብራሂም ከምኡ እውን ሰንጋል ብስራሕ ፅምድ ኢሎም ስለ ዝቐነዩን ከምኡ ከዓኒ ናብ ዝሓሸ መደባት ንምኻድ ክሰርሕሉ ስለ ዝቐነዩ እሞ ቅሬታ ንሓትት። ሎሚ ግን መፂናኩም ኣለና ክብል እደሊ ማለት እዩ። ናይ ሎሚ ጋሻና ሌተናል ኮሎኔል ካልድ ኑር ሕሰን ኣበራ እዩ። እታ ዓባይ ፅላል ኤርትራ እያ። Eritrea the big umbrella to all Eritreans ትብል ኣርእስቲ እዩ ሒዝልና መፂኡ ዘሎ። እቲ ቀንዲ ዕላማ ናይዚ ርእስቲ እዚ ወይ ከዓ ናይዚ ቃለ መሕተት እዚ እቲ ቀንዲ ፀገማት ናይ ኤርትራን ኤርትራውያንን እንታይ ምዃኑ ንምፍላጥ ንዕኡ ዝበቅዕ ኣተሓሳስባ ወይ ከዓ መፍትሒ ንምንዳይ እዩ ማለት እዩ። ስለዚ ክቡር ሌተናል ኮሎኔል ካልድ ኑር ሕሰን ዕድሜና ዕድመ ስኒት ኣኽቢርካ ፈቃደኛ ስለ ዝኾንካ ብስመይን ብስም ተኸታተልትን ከመስግነካ ፈቱ። ኣቐዲመ ንዓኻ ዕድል ክበካ ምስ ሰማዕትና ክትላለ። ራይ፣ የቐኒየለይ። መጀመርያ ነዚ ዕድመ ስለ ዝሃብኩምኒ ኣዝየ የመስግን። ስኒት ሜድያ ትገብርዎ ዘለኹም ፃዕርታትን ተበግሶን የድንቕን የመስግንን ደገፈ ይገልፅን። ርእይቶይን ትዕዝብተይን ንውልቀይ ደኣ እምበር ንዝኾነ ካልእ ውድብ ወይ ሰልፊ ከም ዘይውክል ኣቐዲመ ክሕብር ፈቱ። ንኣመንቲ ምስልምና ረመዳን ከሪም፣ ከምኡ እውን ርሑስ በዓል ትንሳኤ ንኣመንቲ ክርስትና ድሕሪ ምባል፣ በቲ ሕቶኹም መሰረት ሽመይ ካልድ ኑር ሕሴን መሓመድ ኣበራ እበሃል። ሳጓ ወዲ በራ። ኣብ 1955 ኣብ ኣስመራ ተወሊደ፣ ኣብኡ ዓብየን ተማሂረን። ብድሕሪኡ ኣብ 75 ዓመተ ምህረት ምስቲ ዝነበረ ርሱን ሃገራዊ ኩነታትን ውዕውዕ ስምዒት ከም መብዛሕትኦም መዛኖይ ኣብ መበል 20 ዓመት ንኡስ ዕድመይ ናብ ህዝባዊ ግንባር ናይ ሽዑ ህዝባዊ ሓይልታት ተሰሊፈ ክሳብ ናጽነት ኣገልጊለ ማለት ኣብ ቃልሲ ተሳቲፈ። በዚ ታሪኸይ ሕቡን እየ። ብድሕሪኡ እውን ኣብ ዝተፈላለየ ኣሃዱታት ነይረ። ካብቲ መጀመርያ ተመሊሰ ክሪኦ ተኮይነ ኣብ በጠሎንታት ከም ሓኪምን ኣብ ክፍሊ ሓለዋ ሰውራ፣ ክፍሊ ሕክምና፣ ህዝባዊ ምምሕዳር ወይ ሽዑ ጀማሂር ንብሎ፣ ድሕሪኡ እውን ከም ፐርሰኔል ወይ ዓቕሚ ሰብ፣ ከም ፖለቲካዊ መምህር ኮይነ ኣብ ክፍሊ ታዕሊም ስማ ትፈላለ ነይሩ፣ ወተሃደራዊ ኣካዳሚ ንብሎ፣ ካልእ ንብሎ፣ ከምዚ እናበልኩ ክሳብ ናጽነት። ብድሕሪኡ ድሕሪ ናጽነት ድማ ኣብተን ዝነበራ ክፍሊ ታዕሊም ወይ ወተሃደራዊ ኣካዳሚ ንብሎ ናይ ሎሚ ማእከል ስልጠና ወይ ኣብ ሳዋታት ዘሎ ከም ሓላፊ ፋይናንስ፣ ሓላፊ ምምሕዳር ወይ ስታፍ ናይ ጎስጓስን ሓበሬታን፣ ድሒሩ እውን ከም መምህር ቋንቋ ወዘተ እናሰራሕኩ ኣብ 2003 ኣብ ሓምለ ናይ ትምህርቲ ዕድል ረኺበ፣ ኣብ ዩኒቨርሲቲ ኣስመራ ማለት እዩ፣ ሳይንስን ፖለቲካል ሳይንስን ጆርናሊዝምን ብቢኤ ዲግሪ ድሕሪ ምምራቐይ ከም ኣባል ሚኒስትሪ ጉዳያት ወፃኢ ኮይነ ሰሪሐ ማለት እዩ። እቲ ቀዳማይ 5 ዓመት ኣብ ኣስመራ ኣብቲ ማእከላይ ቤት ፅሕፈት ነይረ ከም ዳይሬክተር ናይ ምርምርን ሓበሬታን። እተን ዳሕረዎት 9 ዓመታት ከዓ ኣብ ደቡብ ኣፍሪቃ ኣብ ዝነበረ ኤምባሲ ኤርትራ ከም ቀዳማይ ጸሓፍን ተሓጋጋዚ ወይ ዴፒቲ ሄድ ኦፍ ሚሽን ንብሎ ናይ ኣምባሳደርን ኮይነ ክሰርሕ ጸኒሐ። ካብ ፈለማ 2018 ዓመተ ምህረት ኣትሒዘ ድማ ኣብ ስደት ኣብ ኤውሮጳ ይነብር ኣለኹ። የቐኒየለይ። የቐኒልና፣ ኮሎኔል ካልድ፣ ብጣዕሚ ዓቢ ተመክሮ እዩ ዘለካ። ነቲ ንህዝቢ ኤርትራ ናብ ናጽነት ንኸምጽእ ብንእስነትካ ጀሚርካ ዝተቓለስካዮ ሕጂ እውን ትቐጽሎ ዘለኻ ብጣዕሚ ዓቢ ክብሪ ኣለኒ ኣብ ልዕሌኻ ማለት እዩ። ኩሎም ተዓዘብትና እውን ክብሪ ከም ዝህልዎም ርግጸኛ እየ ማለት እዩ። ብጣዕሚ ከነመስግነካ ንፈቱ። ዶክተር ኢብራሂም ሰላም ክትህብል ዕድል ክህበካ። ኦኬ። ፈለማ ንኩሎም ክርስትያን ኣሕዋትና፣ ጽባሕ በዓሎም እዩ፣ በዓል ትንሳኤ እዩ። እንኳዕ ኣብጽሓኩም እብል። ንኩሎም ኤርትራውያን ኣስላም ከዓ ኣብ ጾም ስለ ዘለና ኢንሻላህ ረመዳን ከሪም፣ ዳርጋ ዒድ እውን ቀሪቡ እዩ ናይ ኩልና። ኣብ ርእሲኡ ገነት ትብል ነይራ፣ ዳርጋ ንክልተ ሰሙን ዶ ንኸውን ጠፊእና መስለኒ፣ ወላ ሰለስተ ሰሙን ዝኸውን ጠፊእና። እቲ ምኽንያት እቲ ዝገለጸቶ እዩ። ሕጂ ግን ኢንሻላህ ምስ ስኒትና ኦርጋናይዜሽን ዝበሃሉ ምስኣቶም ጽምዶ ገይርና ኣለና። ኣብ ዝቐረበ እዋን ኣብ ክልተ ሰሙን ሓንሳብ ስኒትን ስኒትናን ሓንሳብ ኮይኖም ኣብዚ ሚድያ ክመፁኹም እዮም። ምናልባት እዚኣ ሓንቲ ምዕባለ እያ ማለት እዩ። ግን ሕጂ ከይጀመርናያ ብዙሕ ምዝራብ ኣነ ከም እብራሂም ኣይፈቱን እየ። ኣምሊቓታ ገነት እያ እምበር ኣይምበልኩን ከማን። ምስ ኮነት እንሻኣላህ ባዕልኹም ክትርእይዋ ኢኹም። ከይኮነት ግን ብዙሕ ምዝራብ ኣይፅቡቕን እዩ። ግን ምስ ካልኦት እውን ከምታት ዓይነት ፅምዶ እናገበርና ክንሰርሕ ኢና ማለት እዩ። ካልድ ወዲ በራ እንኳዕ ደሓን መፃኻ። ኣነ ብሽሙ ጥራሕ እየ ዝፈልጦ። ሕጂ ክዕድሞ ምስ ደለኹ እየ ዋን ቱ ዋን ኣዕሊልና። ቅድሚ ሕጂ ኣብ ብዙሓት ሚድያታት ይሪኦ ነይረ፣ ኣብ ቲቪ ኤረ ይሪኦ ነይረ። ነቶም ስድራ ፀቢቐ እየ ዝፈልጦም። ማለት ንዕኡ እየ ዘይፈልጦ እምበር ናይ እንዳበራ ስድራ ገሊኦም ኣዕሩኽትና፣ ገሊኦም መምህርትና፣ ገሊኦም ቤተሰብ፣ ገሊኦም ናይቶም ዓበይቲ ኣሕዋት ኣዕሩኽ፣ ባስ ኣፀቢቐ እየ ዝፈልጦ ነቲ ገዛ ማለት እዩ። ኣጋጣሚ ንኻልድ ኣይፈልጦን እየ፣ ግን እቲ ዓቕምታት ናቱ ግን ኣብ ኩሉ ቦታታት ይሪኦ ስለ ዝነበርኩ ከም ጋሻ ጌርና ኣምፂናዮ። ፍቃደኛ ምዃኑ ከዓ ንብዙሓት ኤርትራውያን ፅቡቅ ትምህርቲ ክህብ ኢለ ይግምት። የቐኒየለይ ገነት፣ ከ የቐኒየለይ። የቐኒየለይ፣ የቐኒየልና ዶክተር። እሞ ናብ ሕቶና ብምቕፃል ናብ ሌተናል ኮሎኔል ካልድ ክኸይድ እየ። እስከ ንመእተዊ ክኾነና ኣብዚ ግዜ እዚ ምስ ህልዊ ፖለቲካ ቀርኒ ኣፍሪቃ ብምዝማድ ሃገርና ኣብ ምንታይ ኩነታት ኣላ ትብል፣ ብገምጋምካ ነዚኣ ቁሩብ መብርሂ ክትበና። ሕራይ፣ እዚ ናይ ቀርኒ ኣፍሪቃ ዞባና ዘለዎ ስትራቴጂካዊ ኣቀማምጣን ኣብ ዓለማዊ ቁጠባዊ ሎጂስቲካውን ኣገዳስነት ብኡ ኣቢሉ ድማ ፖለቲካውን ወተሃደራውን ተሃዋስነት ኩልና ከም ንፈልጦ ኣዝዩ ልዑል እዩ። እዚ ከባቢ እዚ ከም ንርድኦ መትረብ ስዌፅን ቀርኒ ኣፍሪቃን መላግቦ ባብ ኤልመንደብን ብሓፈሻ ኮይኑ መላግቦ ኣብ መንጎ ኣፍሪቃን ኤውሮጳን ኤስያን ብምዃኑ ክሳብ ክንደይ ተሃዋስን ኣገዳስን ተጠማትን ምንባሩ ምህላውን ርዱእ እዩ። ምስዚ ናይ ማእከላይ ምብራቕ ጸጋታት ነዳዲ፣ ጋዝን ካልእን ተወሲኽዎ ካብቲ መበገሲ ክልተ ዓበይቲ ኣብርሃማዊ ሃይማኖታት ዝኾነ ማእከላይ ምብራቕን ወሽመጥ ዓረብን ኣብ ቀረባ ምህላው እውን ዝያዳ የኽብዶ። ከምኡ እውን ኣብዚ ዞባና ኣብ ቀርኒ ኣፍሪቃ ናይ ዝተፈላለዩ ሓያላት ሃገራት ጂኦፖለቲካዊ ረብሓታት ጽልዋን ህላወን ምህላው ኣገዳሲ ይገብሮ ማለት እዩ። እዚ ኩነታት ኣብ ግምት ኣእቲና፣ ከምኡ እውን ምስ ምውዳቕ ሕብረት ሶቪየት ከም ንዝክሮ ምናልባት ከይነውሓና ሕፅር ሕፅር ኣቢልና፣ ምብሓት ኣሜሪካን እቲ እንኮ ልዕሊ ሓያል ዝኾነትሉ ተሪፉ ሎሚ ዓለም ናብ ማልቲፖላር ወይ ከዓ ብዙሓዊ ዋልታ ተለዊጣ ምህላዋ፣ ኣሜሪካ፣ ኤውሮጳዊ ሕብረት፣ ዳግማይ ትትስእ ዘላ ሩስያ፣ እታ ብቁጠባውን ወተሃደራውን እናሓየለት ትመፅእ ዘላ ቻይናን ኣብዚ ዞባ እዚ ተገዳስነትን ፅልዋን ኣለወን። ካልኦት ብካልኣይ ደረጃ ዝጥመታ ድማ ከም ስዑድያን ኢራንን ቱርክን ቀጠርን ወዘተ ኩለን ኣብዚ ፅብብ ዝበለ ግን ብታሪክ ህዝብን ብዝሕን ትዕድልቲ ፀጋታት ርሒብ ዝኾነ ዞባና ዝያዳ ኣተኩሮ ምግባረን ዘገርም ኣይኮነን። ከም ኣብነት ጥራይ ናይ ጅቡቲ ክንወስድ ኮይና ኣብዛ ንእሽተይ ሃገር ናይ ኣሜሪካ፣ ፈረንሳ፣ ቻይና፣ ሩስያ፣ ጃፓን ወዘተ መዓስከራት ምእንጋዳ እቲ ልሙድ ናይ ዞባዊ ፍልልያት፣ ርሕቀት፣ ሕጊ ናይ ፅልዋ እቲ ዞን ኦፍ ኢንፍሉወንስ ዝበሃል ኩሉ ጢሓሒሳ ብምትዕፅፃፍን ኤላስቲሲቲ ገይራ ትጥቀምን ትጓዓዝን ዘላ ሓደ ኣብነት ክንጠቅስ ንኽእል። ኣብ ቀረባ ዞባና ኤርትራ ምስ ትርኢ ኢትዮጵያን ሱዳንን ምስ ንመፅእ እዚ ኣብ ጎረቤትና ሃገር ኢትዮጵያ ተወሊዑ ዘሎ ብረታዊ ጎንፅን እቲ ውግእ ሓድሕድ ከምኡ ንሱ ዘስዓቦ ማሕበራውን ፖለቲካውን ቁጠባውን ፖለቲካ ወተሃደራዊ ቅልውላው ከም ንሪኦ ዘለና ካብ ግዜ ናብ ግዜ እናተሓላለኸን ብዓበይትን ቅልጡፋትን ሙሉእ ብሙሉእ እውን ገና ንፁርነትን ግሉፅነትን ዘይረኸብናሎም ፍጻሜታት ተወሲኽዎም ናብ ሓደገኛ ኣንፈት ይጓዓዙ ከም ዘለዉ ንርኢ ኣለና። ገለ ካብኡ እቲ ምልካዊ ስርዓት ኢሳያስ ኣብ ትግራይ ሰራዊቱ ክስሕብ ካብ ቃል ኣትዩ ከብቅዕ፣ ብኣንጻሩ ሰራዊቱ ኣብ ትግራይን ካልእ ቦታታትን፣ ገለ ጸብጻባት እውን ክሳብ መሬት ኦሮሞ ኣትዮም ይዋግኡ ከም ዘለዉ ንሰምዕ። እዚታት ተደማሚሩ እቲ ዞባና ተሃዋስን፣ ኣዝዩ ክንሻቐለሉን ነቲ ፍጻሜታት ከዓ ብህንጡይነትን ክንከታተሎ ባህርያዊ ይገብሮ ማለት እዩ። እዚ ፍጻሜታት እዚ ነዊሕ ታሪኽን ምትእስሳርን ስለ ዘለዎ ምስ ዘለና ሕፅረት ግዜ ኣብተን ቀንዲ ነጥብታት ጥራይ ተተኮርና ሓይሽ። መበገሲ ናይቲ ግጭት ከም ንፈልጦ ኩልና ኣብ መንጎ እቲ ብቀዳማይ ሚኒስተር ኣብይ ኣሕመድ ዝምራሕ ፈደራላዊ መንግስቲ ኢትዮጵያን ሰራዊቱን ናይ ክልል ኣምሓራን ሚሊሻን ተሓዊስዎ ፍሉይ ሓይልታትን ከምኡውን ኩናት ምስ ሰራዊት ህወሓትን ናይ ትግራይ ሚሊሻን ዘጠቓልል ኩነታት ሓድሕድ ኢትዮጵያ ብቐረባ ጸልዩናን ነቲ ዞባ ኣብ ርሱን መድረኽ ኣእትይዎ ንርኢ ኣለና ማለት እዩ። ታሪክ ምናልባት ብዙሕ ክንምለስ ግዜ ክሳብ ክንደይ ኣለና ኣይፈልጥን። ዶክተር ኣብይ ንሰለስተ ዓመት ከም ኣገዳሲ ክጥቀስ ዝኽእል መጀመርያ ብፅቡቅ ኣንፈት መፂኡ ክሳብ ናይ ሰላም ሽልማት ኖቤል ተቐቢሉ ከብቅዕ፣ ድሓር ግን ንኩሉ እቲ ኣዋህሊልዎ ዝነበረ ክሬዲት ክንብሎ ንኽእል ወይ ፖዚቲቭ እወታዊ ለውጥታት ኣፍሪሱ፣ ናይ ፕሬስ ጋዜጠኛታት ምሕፋን፣ መራሕቲ ካልኦት ሰልፍታት ምእሳርን ካልእን እናበለ ኣብ መጨረሻ ከዓ እዚ ንሪኦ ዘለና ከም ናይ ሕጊ ምኽባር ተባሂሉ ግን ኣብ ድልዱል ውግእ ሓድሕድን ንኢትዮጵያ እውን ናብ ምንዋፅን ናብ ካልእ ጎንፅታትን ዘስዕባ ፍጻሜታት ንርኢ ኣለና። እቲ ቀንዲ ዘገርም ከዓ ወይ ዘሕዝን ኣብዚ ግዜ እዚ፣ ኢትዮጵያ ካብቲ ዝሓለፈ ዓመታት ኣብዘን ክልተ ሰለስተ ዓመታት ኣብ ዝተፈላለዩ ከባቢታት ንጹሃት በርገሳት ዝቕተልሉ ዒላማ ዝገበረ ተደጋገምቲ ኣብ ዓሌትን ኤትኒክን ሃይማኖትን ካልእን ዘተኮሩ ተደጋጋሚ መጥቃዕትታት ምፍጻሞም ዳርጋ መዓልታዊ ዜና እናስካሕካሓና ንከታተሎ ዘለና እዩ። ዳርጋ ኣብ ነፍሲ ወከፍ ክልል ክንብል ንኽእል ናይ ቅትለትን ዓመፅን ምምዝባልን ብቐንዱ እኳ እቲ ኩናት ኣብ ትግራይን ከባቢኣ እንተሃለወ ኣብ ነፍሲ ወከፍ ክልል ልሙድ ተርእዮ ኮይኑ ኣሎ። ሰባት ክቕተሉን፣ ብምብስባሳት ክወርዶም ከምኡ እውን በብዓይነቶም ግህሰታት ክፍፀሙ ካብ ምሕጂ ዘይነበረ እውን ዘሰክፍ ክሳብ ናይ እምነት ቦታታት መሳጊድ ይኹን ቤተክርስትያናት እናቃፀልካ ተሃዋሲ ዝኾነ ኩነታት ይፍጠር ኣሎ። ስለዚ እንታይ ኢና ክንብል ንኽእል? ዶክተር ኣብይ ድሕሪ ምምፅኡ እንዲ ነቲ ዝነበረ ኩነታት ናብ ምሕያሽ ዝመፅእ ወላ ምስ ኤርትራ እውን ስማዊ ናይ ሰላም ውዕል ተተገበረ ውፅኢቱ ግን ናብ ካልእ ዝኸፍአን ዝበኣሰን ኩነታት ክንኣቱ ንርኢ ኣለና። ምናልባሽ እቲ ክሰፍሓና ኣመፃፅኣ ናይ ህወሓትን ዝገበርዎ ኣወንታውን ኣሉታውን ኣበርክቶታት ኣሎ። ንባዕሉ ከም ኣነ ከም ነጥቢ ክጠቕሶ ዝኽእል እቲ ዘተኣታተውዎ ኤትኒካዊ ፌደራላውነት ዋላ እኳ ንመሰል ብሄራት ሓልዩ እንተኾነ በቲ ግቡእ ኣብ ክንዲ ብኤትኒክ ቋንቋ ወይ ብሄር ብመሬታዊ ጂኦግራፊያዊ ቴሪቶርያል ተተግቢሩ እንተዝነብር ዝሓሸ ውፅኢት ምሃለዎ ዝብል ርእይቶ ኣለኒ። ግን ናይ ኢትዮጵያ ፍሉይነትን ኮምፕሌክሲቲ እውን ኩሉ ግዜ ክንርስዖ ዘይብልና እዩ። ናይ ህወሓት ኣበርክቶ እውን ኣብ ህዝቢ ትግራይ ከመይ ነይሩ ዝብል እዚ ንዕኦም ዝያዳ እኳ ዝምልከት እንተኾነ ብዙሕ ተሓላለኸ ጉዳያት ከም ዘሎ ከምኡ ምስ ህዝቢ ኤርትራን ህዝባን ዝነበሮ ርክባት እቲ ነዊሕ ናይ ታሪክ ቃልሲ ንዕኡ ወላ ንጎኒ ገዲፍና ህወሓት ከም ሓደ ኣብ ስልጣንን ሓይልን ከለዉ ከም ናተይ ውልቃዊ ትዕዝብቲ እዚ እናብባ፣ ነቲ ደለይቲ ፍትሒ ኤርትራውያን ዝገብርዎ ዝነበሩ መትከላዊ ሓባራዊ ረብሓ ዘለዎ ምትሕግጋዛት ደገፍን ክገብሩ ዘይምድላዮም ብኣንጻሩ ከዳኽምዎን ክበታትንዎን ምጽንሖም ናይ ቀረባ ታሪክ እዩ። መልሲ ናይቲ ምኽንያት ብቐረባ ክንዕኦም ዝምልከት እንተኾነ ነቲ ደንበ ፍትሒ ሓጊዞም ንስርዓት ኢሳያስ ዘይምእላዮም ወይ ብውሑድ ዘይምድኻሞም ሳዕቤኑ ንሎሚ ንሪኦ ኣለና ማለት እዩ። ብኩሉ መዳያቱ እቲ ዝሰዓበ መድረክ ሕጂ እንታይ እዩ? ቁርቁስ ዘሎ መንጎ ክልቲኦም ናበይ ከም ዝበፅሐ ንከታተሎ ስለ ዝነበርና ከም ምዝኽኻር ተዘይኮይኑ ብዙሕ ምጥቃሱ ዘድሊ ኣይኮነን። እንታይ ዝረኣየካ ኣብ መንጎ ፈታትሓ ንባዕሎም ህወሓት፣ ኣነ ሕጂ ናይ ወተሃደራዊ ኢላ ኣይኮንኩን፣ ግን እቲ ርኡይ ነገራት ኩሉ ሰብ ዝዕዘቦ ሓንቲ ንእሽተይ 6 ሚልዮን ዘይትመልእ ህዝቢ ምስ 100 ሚልዮን ዝኾኑ ተዋጊእኻ ብከምዚ ዓይነት ምኻድ ክሳብ ክንደይ ምኽንዩነት ነይሩ? ብወገን ኣብይ እውን እንታይ ነይሩ? ተራ ናይ ምልካዊ ስርዓት ኢሳያስ እውን ነይሩ። እዚ ኩሉ ተደማሚሩ ኩነታት ኣዝዩ ሓላሊኽዎን ኣብ ሕማቕ ኣፋፊ ኩነታት ኣብፂሕዎ ከም ዘሎ ንርኢ። ሕጂ ንዓና ዘገድሰና ከም ኤርትራውያን እንታይ እዩ? እቲ ኣብ ትግራይ ዘሎ ኩነታት ውግእ ደው ክብል ከም ዘለዎ፣ ሰራዊት ኤርትራ ወፂኡ ከዓ ኣብ ደቡብ ምሕላውን ልኡላውነቱ ምክልኻልን ክውሰን ከም ዘለዎ፣ እቲ በብመዓልቱ ንሰምዖ ዘለና ኣሰቃቂ ኮይኑ ዘሎ ግፍዕታት ኣብ ልዕሊ ህዝቢ፣ ግህሰት መሰላትን ካልኦትን፣ እቲ ሕጂ ፈፀምቱ ዝበሃሉ መን እዮም ንዝብል ርእሱ ዝኸኣለ ተሓላለኸ ሕቶ እዩ። ብነፃ ኢሻራዊ ኣካል ክፃረ ኩሉ ገበነኛ ክኣቱ እኳ እንተለዎ፣ ይዕበ ይንኣስ እቲ ዝፍፀም ዘሎ ንሕና ከም ኤርትራውያን፣ ልክዕ እኳ ንሃገርናን ንሰራዊትናን ነፍቅርን እንተኾንና፣ ዓገብ ወይ ጉድለት ክንርኢ ከለና ወይ ሕማቕ ተግባራት ከዓ ዓገብ ክንብል ሓላፍነትና እዩ ማለት። ስለዚ እቲ ፍጻሜታት ተጋኒኑ ድዩ፣ ሓሶት ተወሲኽዎ ድዩ፣ ኣብ ገሊኡ ጃስቲፊኬሽን ኣለዎ ድዩ ገለ ዝብል ብዘየገድስ ኩሉ እቲ ሰራዊት ኤርትራ ካብ ደቡ ምሕላው ሓሊፉ ናብ ውሽጢ ኣትዩ ዝዋስኣሉ ወላ ሓንቲ ምኽንይነት የለን። እዚ ከዓ ዘይብቑዕ ኣተኣላልያን ናይቲ ምልካዊ ስርዓት ሓልዮት ናይ ህዝቢ ዘይምህላው እዩ። ብወገን ኢትዮጵያ እቲ ናይ ኤርትራ ደሓን ክንምለሶ ስለ ዝኾንና፣ ኣብይ ኣሕመድ ንባዕሉ ከም መራሒ ኢትዮጵያ ዘለዎ ተራ ተሪኢና ብጣዕሚ ዘይብቑዕን ድኹምን ከም ዘሎ ባዕሉ እውን ከም ዝኣመነሉ ብሰራዊት ተዓዊትና ወተሃደራዊ ግን ብዲፕሎማሲ ተሳዒርና ወይ ብህዝባዊ ርክባት PR ክብል ተሰሚዑ። ኣብዚ ሰዓት እዚ ንፀጥታዊ ድሕነት ኢትዮጵያ ሕልውን ከውሕስን ዘይምኽኣሉ ብቑዕ መሪሕነት ኣዝዩ ኣሉታውን ዓንዳርን ተራ ይፃወት ከም ዘሎ ክንርኢ ንኽእል። ብተወሳኺ ኣብቲ ምፍታሕ ቅልውላው ግድብ ህዳሰ ዘሎ ኣተሓሕዛታት እውን ፀገማት ይረኣየካ። ናይ ሱዳን እውን እቲ እዋናዊ ኩነታት ኣምፂእዎ ክንብል ንኽእል። ዶባዊ ግጭት ምምፅኡ ኣተኣላልዩ ብዙሕ ፀገማት ናይ ኢትዮጵያ ኣሎ። እዚ ከዓ ንኢትዮጵያ ጥራይ ይምልከት ኢልና ስቕ ክንብሎ ዘይንኽእል ንዓና ብቐረባ ዝፀልወና ምንባሩ ኣብቲ ሳዕቤናት እውን ንሳተፍ ይበርሀልና። ናይ ሶማል እውን ክጥቀስ ይኽእል። ሶማል ንባዕላ ገለ ሰራዊት ኣሳቲፋ ዝብል ፀብፃባት ኣሎ። ከምኡ እውን ኣብቲ ሃገራዊ ምርጫ ምንውሑን እሱ ዘምፅኦ ሳዕቤናት ንርኢ። እዚ ኩሉ ተደማሚሩ ንዞባና ኣብ ሓደ ተኽላኽን ኣበስጋእን ኣሻቓልን ኩነታት ኣእትይዎ ኣሎ። ኣብዚ ሕጂ ናይ ኣሉታዊ ተራ ናይቲ ምልካዊ ስርዓት ኢሳያስ ምክዋሱን ኣብ ምድፍፍኡን ክሳብ ክንደይ ፅልዋ ነይርዎ ከዓ ንኩሉና ብሩህ ኮይኑ ይስምዓኒ ማለት እዩ። ስለዚ ንሕና ኣብዚ ግዜ እዚ ኤርትራውያን ተመክሮና ብረታዊ ቃልሲ ኣካይድና ከቢድ መስዋእቲ ከፊልና ካብቲ ንመሬትካን ልኡላውነትካን ምክልኻል ሓሊፉ ኣብ ናይ ጎረቤት ሃገር ኣቲና ብከምዚ ደረጃ ጣልቃ ንዋስኣሉን ሰራዊትና፣ መንእሰያትና፣ ህዝብና ኣብ ዘይረብሕኡን ኣብ ዘይምልከቶን ኩናት ኣትዩ ክሃልቕን ካልእ ፀገማት ከጋጥሞ ይዕበ ይንኣስ እውን ከም ናይ ኩናት ዓውዲ መጠን ዝኾነ ዝፍፀም ጉድለታት ይኹን ግህሰታት እውን ከተሓሳስበና ስለ ዘለዎ እዚ ሓደ ተነቃፊ ወይ ከዓ ሴንሲቲቭ ሕቶ ኮይኑ ኣሎ። ካልእ ዝረአ ዘሎ ፀገም እንታይ እቲ ዝተዘናብዐ ሓበሬታ ናይ መራኸቢ ብዙሓን ሜድያ ኣሎ። ኩሎም ወገናት ኣብ ምግናንን ሓቅታት ንኸይወፁ ምክልካል፣ ምዝንባዕ ሓቀኛ ሓበሬታ ምስናዕ ከይተረፈ ኩነታት ስለ ዘሎ ነቲ ሓቀኛ ፀገማት የብእሶ ከም ዘሎ የጋድዶ ከም ዘሎ ትዕዝብትና ይኸውን ማለት እዩ። ነዚ ኩነታት ክንሪኦም ከለና ንመፃኢ ኣመታት እውን ኣጋጣሚ ክንዛረበሉ ንኽእል ኣብ ቀፃሊ ኣሉታዊ ዝኾነ ሳዕቤናት ከም ዘሎ ዶክተር ኣብይ ኣሕመድ ንባዕሉ ምስ ኢሳያስ ዘለዎም ናይ ሓባር ረብሓ ከዓ ኣብ ክንዲ ከም ክልተ ጎረባብቲ ሃገራት ናይ ብሓቂ ሰላምን ምርግጋእን ምምፃእ ነናትካ ኣጀንዳ ንምባል ወይ ከዓ ንምዕዋት ኣብይ ኣሕመድ ነቶም ተወዳደርቲ ዝኾኑ ኢሳያስ ከዓ ምስ ህወሓት ዝፀንሖ ቅርሕንትን ፅልእን ነዚ ነገራት ንምትግባር ነቲ ኤርትራዊ መንእሰይ ብፍላይ ወይ ከዓ ሰራዊት ኤርትራ ግዳይ ኮይኑ ምህላዉ መንግስቲ ንኩሉ ነገራት ቀጣን ክብል ፀኒሑ ድሓር ግን ተገዲዱ ሰራዊቱ ከም ዘሎ ክስሕብ ምዃኑ ተባሂሉ ግን ሕጂ ዝረአ ዘሎ ምስሓብ ዘይኮነ ከምቲ ኣቐዲመ ዝጠቐስክዎ ምትእትታውን ምስፋሕን ዩኒፎርም ቀይርካ ምጓዓዝን ስለ ዘሎ ኩነታት ኣዝዩ ተሃዋሲ ኮይኑ ኣሎ። ናይ ወፃኢ ሓይልታት ፅልዋታት ኣሎ። ኦፍኮርስ ፀቕጢ ገይረን እውን ንክወፅእ ፀቕጥታት ገብራሉ ኣለዎ። ግን እቲ ዝረአ ዘሎ ምዕባለታት ብዙሕ ዘሐጉስ ወይ ማለት ተስፋ ዝህብ ዘይኮነ ኣብ ስግኣትን ስክፍታን ዘእቱ እዩ። ከም ሓደ ፍሉይ ክንጠቕሶ ንኽእል ንኣብነት ኣብዚ ቀረባ ግዜ ሓድሽ ልኡኽ ዝነበረ ፌልትማን ዝበሃል ናይ ምብራቕ ቀርኒ ኣፍሪቃ ወኪል ምንፅፃር ዝሃባ ሓንቲ ጥቕሲ ገይረ ክዓፁ ደሊ። እንተ ደኣ እዚ ኣብ ቀርኒ ኣፍሪቃ ዘሎ ኩነታት ምትእትታው ጌርካ ቀልጢፍካ ዘይተኣለየ ምስ ናይ ሶርያ ብምውድዳር እቲ ናይ ሶርያ ከም ናይ ፀወታ ቆልዑ ዝመስለሉ እሞ ካብኡ ዝብእስ ክመፅእ እዩ ዝብል ተስፋ ገብር ጌጋ ክኸውንን እቲ ነገር ንኸይትግበርን ኣብ ኣስጋኢ ከም ዘለና ብከምዚ ክንግምግሞ ንኽእል። የቐንየለይ። ዝተረፈ ከዓ ዶክተር ቁሩብ ተሓባበረኒ ዘኻኸረኒ። የቐንየልና ብጣዕሚ ክሊር ጌርካ ኢኻ ገሊፅካዮ። እቲ ሰራዊትና ኣብኡ ኣትዩ ክዋጋእ ከሎስ እቶም ደቂ ኣሕዋትናን ይጠፍኡ ምህላዎም ኣብ ዘይቶም ኩናት ህይወት ኣሕዋትናን ደቅናን ንኸፍል ከም ዘለና ነዚ ከዓ ጠጠው ከነብሎን ክንፅውዕ ከም ዘለናን ክሊር ጌርካ ብጣዕሚ ብሩህ። ዶክተር ኢብራሂም ኣስግራ። የቐንየለይ ኢለ ተና ኮሎኔል። ሌተናል ኮሎኔል ካልድ፣ ምናልባት ካልድ ዝበሎ ምድግጋም ንኸይከውን ግን ብሓንሳብ ንኸይድ ምህላውና ንኸርኢ፣ ካልድ ነዚ ኩነታት ናይ ከባቢና ኣብ ኣርባዕተ ነጥቢ ገይሩ እዩ ገሊፅዎ። ሓደ እዚ ዞባ ናትና ተሃዋሲ ምዃኑ፣ ካልኣይ ስርዓት ኢሳያስ ኣብ ዘየድልዮ ኣብ ካልእ ሃገር ከይዱ ምስ ሰራዊቱ ጠብለቕለቕ ስለ ዝበለ፣ ሳልሳይ ኣብይ ኣሕመድ ናይ ምምራሕ ዓቕሙ ድሩት ብምዃኑ ብዝግባእ ከኣልዮ ዘይምኽኣሉ፣ ናይ ክልላዊ መንግስቲ ትግራይ እውን ኣብ ጎንፂ ዘኽይድ ሓሳብ ምናልባት ኣየድልን ነይሩ ይኸውን ይብል። ኣብ መጨረሻ ከዓ እቲ ሚድያታት ሓንሳብ እናሰንዑ፣ ሓንሳብ እናጉደሉ፣ ሓንሳብ ከዓ ዘየለ ዜናታት እናምፅኡ ንዓና የተኣሽሙ ይገብሩና ኣለዉ እዩ ዝብል ዘሎ። እምበኣር ናብ ናተይ ክመፅእ እንተ ደኣ፣ ከምዚ ኮሎኔል ካልድ ክብሎ ዝፀንሐ ቦታና ተሃዋሲ እዩ እንተ ደኣ ኢልና፣ እቶም ተዋሳእቲ ናይቲ ዞባና ከዓ ንሕና ጥራይ ኣይኮንናን ማለት እዩ። ብካልእ ኣዘራርባ ተዋሳእቲ እቶም ዓለማውያንን ዞባውያንን ንሳቶም እዮም እቶም ተዋሳእቲ። ስለዚ ምስዞም ዓለማውያንን ዞባውያንን ተዋሳእቲ ንሃገርካ ዝጠቅምን ንህዝብኻ ዝጠቅምን ተሰሪሕካ መሻርክቲ ትበሃል ወይ ከዓ ሽርካ ትበሃል ወይ ከዓ እናተናበብና ንሰርሕ ኣለና ትበሃል። ነዚ ናይ ደገ ጥቕምታት ግን እስኻ ንግሊ ጥቕምኻ እቲ ሃገርን እቲ ህዝብን ዘይጥቀመሉ እንተ ደኣ ኮይኑ፣ እዞም ኣብ ከባቢና ዘለዉ ኢሳያስ ይኹን መለስ ይኹን ዋላ ዶክተር ደብረፅዮን ይኹን ዋላ ፋርማጆ ይኹን ወኪል ወይ ከዓ ከዳሚ እዩ ዝበሃል። እንተ ደኣ ናይ ወፃኢ ኢንተርናሽናል ፅምዶ ናትካ ምስቶም ሓያላን ሃገራት ንህዝቢ ኤርትራን ንሃገርካን ዝጠቅም ስራሕ እንድሕር ደኣ ጌርካ መሻርክቲ ይበሃሉ እቶም መራሕቲ። እንተ ደኣ ህዝቢ ኤርትራን ሃገረ ኤርትራ ወይ ከዓ እታ ዓዶም ዘይትጥቀመሉ እንተኮይኑ ድማ እቲ ሽርክነት ወኪል ናይ ወፃኢ ወይ ከዓ ከደምቲ ናይ ወፃኢ ተባሂሎም እዮም ዝፅውዑ። እዚኣ ብሓፈሻ ማለት እየ። ድሕሪኡ ኣብ ናይ ኢትዮጵያ ክንኣቱ ኩሉ ሻብ ክንርዳኣ ዘለና ንሕና ከም ኤርትራውያን ኩሉ ግዜ ክዛረብ ከለኹ ኣነ ንሕና ከም ኤርትራውያንን ጥቕሚ ናይ ኤርትራ ኣበይ ኣሎ፣ ጥቕሚ ናይ ህዝቢ ኤርትራ ኣበይ ኣሎ ካብ ዝብል ተበጊሰ እየ ዝዛረብ ኩሉ ግዜ። ቅድሚ ሕጂ እንታይ ኢለ ነይረ? ኢትዮጵያ ሕንቅቕቲ ኣፍሪቃዊት ሃገር እያ ንኤሮጳን ንኣሜሪካን ኢለ ነይረ። ሕጂ እውን ኣብኣ እየ ዘለኹ። ናይ ብሓቂ ሕንቅቕቲ ኣፍሪቃዊት ሃገር እያ። እንታይ ማለት እዩ ሕንቅቕቲ ኣፍሪቃዊት ሃገር እንተኢልና፣ ካብተን ኣብ ኣፍሪቃ ዝበዝሐ ናይ ዓለም ሓገዝ ትረክብ ሃገር እያ። ኢትዮጵያ ብዘይ ናይ ወፃኢ ሃገር፣ ብዘይ ናይ ኣሜሪካ፣ ብዘይ ናይ ኤሮጳ ሓገዝ ን5 ወርሒ እኳ ጠጠው ክትብል ኣይትኽእልን እያ ከም መንግስቲ። ስለዚ ከምዚ ገይሮም ይሕግዝዋ እንተለዉ ከዓ ኣገዳሲት ምዃና እዩ ዘገድሶም። ስለዚ ኣብ ኢትዮጵያ ዝኾነ ነገር ጌጋታት ይግበሩ ኣይግበሩ፣ ኢትዮጵያ ንኸይትበታተን ኤሮጳን ኣሜሪካን ካልኦት ኣብ ከባቢና ዘለዋ ወከልቲ ናተን ብጣዕሚ እዮም ዝሕብሕብዋ። እቲ መሐብሐቢ ቅድሚ ሕጂ ተዛሪበ ነይረ። ሓደ ናትና ጥቕሚ ትሕዘልና ምስቲ ብዝሒ ህዝቢ ናታ ኢትዮጵያ ኢሎም እዮም ዝኣምኑ። ካልኣይ ከዓ ኢትዮጵያ እንተ ደኣ ተበታቲና ቁፅሪ ህዝባ ብዙሕ ስለ ዝኾነ ስደተኛታት ከምዚ ክገብሩና እዮም፣ ከምዚ ክገብሩና እዮም እዮም ዝብሉ። ግን ስደተኛታት ኣሰኪፍዎም ዘይኮነ ካብ ኢትዮጵያ ንረኽቦ ኢና ዝብልዎ ጥቕምታት ስለ ዘለዎ ኩሉ ግዜ ናብ ኢትዮጵያ እዮም ዝዛዝዉ። ንክገርመኩም ናይ ሃይለ ስላሴ ስርዓት ዘውዳዊ ስርዓት ከሎ ኣሜሪካን ኤሮጳን ምስኣ ነይሮም። ናይ ኮሚኒዝም መንግስቲ ምስ መፀ 17 ዓመት ምስኦም ደይሰማማዕ ከሎ ሓጊዞማ። ስርዓት ናይ ወያነ መፅዩ ኣብ ስልጣን ወይ ከዓ ኢህወደግ መፅዩ ኮሚኒስታውያን ከለዉ 17 ዓመት ምስኦም ተቐሚጦም። ሕጂ ከዓ ስርዓት ኣብይ መፅዩ ከዓ ይሕግዝዎ ኣለዉ። ስለዚ ኩሉ ሻብ ክንርዳእ ኣሜሪካውያንን ኤሮጳውያንን ንኢትዮጵያ ብዙሕ ኣሕሊፎም ኣሂብዋን እዮም። ንዕኡ ከዓ እዩ እዚ ኩሉ ገበናት እናተገበረ እንከሎ ኣብ ውሽጢ ትግራይን ኣብ ሙሉእ ኢትዮጵያን እቲ ዝግበር ዘሎ ፀቕጢ ንመንግስቲ ኢትዮጵያ ሓናኽ ሓናኽ ፀቕጢ እየ ዝብሎ ኣነ። ሓናኽ ፀቕጢ እዮም ፀቕጢ ዝገብሩላ። ከምቲ ዝግባእ ኣይኮነን ዝገብሩላ። እምበር ሕጂ ንምሳሌ ሰራዊት ናይ ኤርትራ ካብ ኢትዮጵያ ይውፃእ እንድሕር ደኣ ተባሂሉ እንተዝደልዩ ኣብ ውሽጢ 24 ሰዓት ከውፅእዎ ምኽኣሉ። እንታይ ተረዳእካ? ኩሉ ግዜ ንኢትዮጵያ እናተኸናኸኑ ማለት እናተኸናኸንዋ እዮም ተኣሽሙ ዝገብሩ። ስለዚ ኣነ ይብሎ ይብል እቲ ናብ ኢትዮጵያ ዝግበር ፀቕጢ ብኣሜሪካን ብኤሮጳን ሓናኽ ፀቕጢ እየ ዝብል። ከምኡ ስለ ዝኾነ እዩ ክልተ ግዜ ናይ ሴኩሪቲ ኮንስል ኣኼባ ተገይሩ፣ ኣዛ ኣብ ኢትዮጵያ ዘሎ ናይ ንሕድሕድ ኩናት ይወገዝ ተባሂሉ ናይ ሓባር ውሳኔ ክወስዱ ኣይከኣሉን። ቻይና፣ ህንዲ፣ ሩስያ ተቃዊሞንኦ። ሕጂ እንተ ደኣ ዝተባሂልኩም እቲ ሓናኽ ተኣሽሙ ዝብል ኣብዛ ናይ መጨረሻ ናይ ሓባር ውሳኔ ወሲዶም እቶም ሰኪሪቲ ኮንስል ዝበሃሉ ወይ ከዓ እቶም ቤት ምኽሪ ፀጥታ ዝበሃሉ። እንታይ እያ ትብል? ናይዚ ኩሉ ዝግበር ዘሎ ገበን እከለ እዩ ገይርዎ ከይበሉ ከለዉ ኣብኡ ከለዉ ብድብድቡ ሰላም ምእንቲ ክመፅእ እቲ ጦርነት ጠጠው ክብል ናይ ኣፍሪቃ OAU ወይ ከዓ ሕብረት ኣፍሪቃ ኣብዚ ጉዳይ እዚ ኢዱ ከእቱ ናይ ሰራዊት ናይ ኤርትራ ንክወፅእ ዝብል ግን ሓናኽ እከለ እዩ ጌገኛ እከለ እዩ ጌገኛ ዘይብሉ። እዚ ኸ እንታይ ተረዳእካ? ኢትዮጵያ ክሳብ ክንደይ ንዕኦም ተገድሶም ወላ ጌጋ ትግበር ወላ ጌጋ ኣይትግበር፣ ወላ ትበድል ወላ ኣይትበድል። ከምኡ ስለ ዝኾነ እዩ ኸዓ ናትና ሪፈረንደም ሃይለ ስላሴ ከፍርሶ እንከሎ ዩናይትድ ኔሽን ዝፈረሙሉ፣ ሃገራት ኣሜሪካ ኤውሮጳ ዝፈረሙሉ ከምዛ ዘይረኣይዋ ሓንቲ ዓይኖም ዓሚቶም ዘሕለፍዋ። 30 ዓመት ክንዋጋእ እንከለና ንሕና ኣብ ሓቂ እንከለና ዓይኖም ዓሚቶም ዘሕለፍዋ ከማያ። ስለዚ ብኢትዮጵያ ዝመፅእ ኣይክእለሎምን ኢልና ክንብሎም ከምዚ ናይ ኣደ ዘራርባ ኣይክእለሎምን እዩ። ስለዚ ከምኡ ምዃኑ ከዓ ንሕና ኣብ ግምት ከነእቱ ኣለና። እቲ ጥቕምታት ናትና ከመይ ጌርና ኢና ንሕልዎ ምእንቲ ክንፈልጥ። ካብቲ ክገርመኩም እንታይ ኢሎም ነዚ ኣብ ትግራይ ወይ ኣብ ካልእ ናይ ኢትዮጵያ ክፍልታት ዝግበር ዘሎ ገበናት መብዛሕትኡ እቲ ገበን ብዩኒፎርም ዝገበሩ ሰባት እዩ ዝግበር ዘሎ ኢሎም። ላ ናይ ኢትዮጵያ ሰራዊት የብላ፣ ላ ናይ ኤርትራ ሰራዊት የብላ፣ ላ ናይ ኣምሓራ ሰራዊት የብላ። ከምዚኣ ዕግሽግሽ ዝበለት ኣዘራርባ። እዚ ከዓ እንታይ እዩ? እቲ ስርዓት ናይ ኢትዮጵያ ክጉዳእ የብሉን ዝብል ኣረኣእያ ስለ ዘለዎም እዩ። ኣሜሪካ ሕጂ ተገዳስነታ ተርእይላ ፍሉይ መልእኽተኛ ንኣፍሪቃ ጀፍሪ ፌልትማን ትበል ሰዲዳ ኣላ። ናበይ ገፁ ክኸይድ እዩ ቀስ ኢልና ክንሪኦ ኢና። እቲ ፀቕጢ ናይ ብሓቂ ድዮም ክፀቕጥዋ ወላ ከመይ ክኸውን እዩ ክንሪኦ ኢና። ካልእ ምስ ሱዳን ዘሎ በዚ ናይ ሓፅቢ ናቶም ሕጂ እውን ተሪር እዩ ዘሎ። ገና ኣይተረዳድኡሉን። ኢትዮጵያውያን ኣብ ትግራይ ጥራይ ዘይኮነሲ ኣብ ሙሉእ ኢትዮጵያ እዩ እቲ ታሽሙቲ ጎንፂ ዘሎ። እዚኣ ብዓይኒ ኢትዮጵያ እዩ። እንተ ደኣ ብዓይኒ ክልላዊ መንግስቲ ትግራይ እንድሕር ደኣ ርኢናዮ፣ ሕጂ እውን ብክልቲኡ ወገን እቲ ሰራዊት ናይ ትግራይ ንሕና ንዕወት ኣለና፣ እቲ ሰራዊት ናይ ኣብይ ኣሕመድ ከዓ ንሕና ንዕወት ኣለና እናበሉ ኩሎም ይነግሩና ኣለዉ። ከምዚ ኮሎኔል ካልድ ዝብሎ ዝነበረ ገሊኡ ሓቂ፣ ገሊኡ ፍርቂ ሓቂ፣ ገሊኡ ከዓ ሓሶት ወሲኾም ኣብ ሚድያ ይነግሩና ኣለዉ። እቲ ሓደ ስዒሩ፣ እቲ ሓደ ስዒሩ እናበሉ፣ ንዓና ዘገድሰና ከመይ ገይሩ ኣብዚ ቦታ እዚ ሰላም ይመፅእ፣ እዚ ገበናት ከዓ ከመይ ገይሩ ጠጠው ይብል እዩ እቲ ቀንዲ ንዓና ዘገድሰና። ካልእ ትግራዎት ወይ ከዓ ህዝቢ ትግራይን ወያነን ዝደልይዎ ዘለዉ ነዚ ጉዳይ እዚ ብሰላም ንክፍታሕ እዮም ዝደልይዎ ዘለዉ። ግን መንግስቲ ኢትዮጵያ ድሌት ዘለዎ ኮይኑ ኣይስማዓንን። ምክንያቱ ሕጂ ሎማዓንቲ ጥራይ እቲ ቤት ምኽሪ ናቶም፣ ናይ ቤት ምኽሪ ሚኒስትራት ናቶም ንወያነን ንኦነግ ሸነን ከም ቴሮሪስት ኦርጋናይዜሽን ኢሉ መዲብዎም ወይ ከዓ ናይ ግብረ ሽበራ ውድባት ኢሉ መዲብዎም። ዝኾነ ሰብ፣ ዝኾነ ጉጅለ ምስኦም ዝተሓባበር ከዓ ግብረ ሽበራዊ ተባሂሉ እዩ ዝፅዋዕ ኢሎም። እዚ እንታይ ዘረድኣካ? እቲ ማእከላይ መንግስቲ ናይ ኤርትራ፣ ናይ ኢትዮጵያ ብሰላም ክፈትሖ ድሌት ከም ዘይብሉ እዩ ዘረድኣካ። ግን ንወያነ ድዩ ንዘይወያነ ኣብ ናይ ግብረ ሽበራ ቦታ ኣቲኻ ለውጢ ይመፅእ ዶ እንተ ኢልካ፣ ኣነ ከም እብራሂም ለውጢ ይብሉን። ንሓደ ሰብ እንድሕር ደኣ ፀቂጥካዮ፣ ንሓደ ህዝቢ እንተ ደኣ በዲልካዮ፣ እታ በደል ኢኻ ጠጠው ከተብላ ዘለካ። እንተዘየሎ መመሊስካ ቴሮሪስቲ እዩ፣ ቴሮሪስቲ ኣይኮነን፣ ግብረ ሽበራ እዩ ኣይኮነን ኢልካ ምውሳኽ ትርጉም የብሉን። እዚኣ ከምዚኣ ኣሰራርሓ ግን ቅድሚ ሕጂ እውን ኣይሰርሐትን። ወያነ ባዕሎም ነቶም ጉንበት 7 ዝበሃሉ ናይ ኢትዮጵያ ኣብ ስልጣን ከለዉ ማለት እዩ፣ ኢህወደግ ኮይኖም ነዚኦም ከምዛ ናይ ሓጂ ሙሳ ቤት ትምህርቲ ድያ ናይ ኣኽርያ፣ ከምኣ ከዓ ኣወልያ ቤት ትምህርቲ ትበሃል ነይራ ኣብ ኣዲስ ኣበባ። ብኣኣ ዝመፀ ሽግር ነቶም ምሁራት ናይ ኣስላም ዝበሃሉ ወይ ከዓ ብናይ ሊቃውንቲ ይበሃሉ፣ ንምሳሌ በዚ ናይ ክርስትና ኣዘራርባ፣ ነዚኦም ኣብ እስር ቤት ኣእትዮም ቴሮሪስት ኦርጋናይዜሽን ኢሎም ዕድመ ንሕልፈት ፈሪዶሞም ነይሮም። ሕጂ እንታይ ማለት እየ? ነዚ ግብረ ሽበራዊ ኢልካዮ፣ ግብረ ሽበራዊ ኢልካዮ ዝመፅእ ለውጢ የለን። ምናልባት ኣብይ ግብረ ሽበራ ስለ ዝበሎም ከይተሰከፈ ክኣስር ይኽእል ይኸውን፣ ከይተሰከፈ ክቕጥቅጥ ይኽእል ይኸውን ሰብ። መፍትሒ ግን ኣይመፅን እዩ። መፍትሒ እታ ሽግር ንዓኣ ምፍታሕ ጥራሕ እያ ተምፅእ። ካልእ ደለይቲ ፍትሒ ናይ ኤርትራ ብፍላይ ምሳና ነዊሕ ዓመት ዝቃለሱ ዝነበሩ ሎሚ መርገፆም ብግልፂ ነጊሮምና ማለት እዩ። ካብ ዝሓለፈ ወርሒ ጀሚሮም ክሳብ ሕጂ ንሕና ምስ ወያነ ንዳናገፅ ዘለና፣ ምስ ህዝቢ ትግራይ ንዳናገፅ ዘለና ሰብኣዊ ምድንጋፅ ኢሎም እዮም ዝነግሩና ነይሮም። ከምኡ ከም ዘይኮነ ብዙሕ ግዜ ሞጊትና ኢና። ሕጂ ግን ብጭብጢ ምስ ወያነ እንተዘይወጊንኩም ዝኾነ ኤርትራዊ ብሓንሳብ ኮይና ክንቃለስ ኣይንኽእልን ኢና። ላ ንሕና ምሳኹም ኣይንቃለስ፣ ላስኹም ምሳና ኣይትቃለሱ ኢሎም ኣዊጆም። ስለዚ ኣነ ከም እብራሂም እዚ ፅቡቕ እየ ዝብሎ፣ ምክንያቱ ኩሉ ነገር ግህድ ኢሉ እንተ ደኣ መፂልካ ንክትቃለስ ከማን ይበርሃልካ እዩ። እሶም ከዓ ናበይ ክበፅሑ እዮም ክንሪኦም ኢና። ኣብ ጎኒ ወያነ እንተዘይኮንካ ኤርትራዊ ኮንካን ዝዓይነታ እያ ታሽሙ። ወላ ስርዓት ኢሳያስ እውን ይብለና ነይሩ፣ እንተ ደኣ ንስርዓት ኢሳያስ ተደይሓጊዝኩም ኤርትራውያን ኣይኮንኩምን፣ ሕጂ ከዓ ምስ ንደመር እንተዘይልኩም ኤርትራውያን ኣይትሕሰቡን ኢኹም ዝዓይነት እዩ። ኤኒወይ እሱ ክንሪኦ ኢና። ካልእ ቅድሚ ምዝዛመይ ስርዓት ኢሳያስ ኩሉ ግዜ ዝደግማ ዘረባ እያ። ሕጂ እውን ኣብ ኩለን ናይ ኤርትራ ሚድያታት ትደጋገም ዘላ። ስርዓት ኢሳያስ ኣብዛ ኢትዮጵያ ኣብ ትግራይ ትግበር ዘላ ጉዳይ እንተዘይቀኒዓቶ እሞ ፀቕጢ እንተ ደኣ በዚሕዎ ናብ ሱዳን ገፁ ክወስዳ እዩ። ናብ ሱዳን ገፁ ወሲዱ ምስ ሱዳን ክንዋጋእ ኢና ክብል እዩ፣ ወይ ከዓ ምስኦም ክተናኾል እዩ። ሕጂ ኣኼባታት ይግበር ኣሎ ብተፈላለየ ናይ ዓለም ሃገራት፣ ኣብ ውሽጢ ኤርትራ እውን ብውሽጢ ውሽጢ ስርዓት ኢሳያስ ሱዳን ይተናኾሉና ኣለዉ፣ ከም ዝገብሩና ኣለዉ፣ ከም ዝገብሩና፣ እዚኣ ፍልጥ እያ። ስርዓት ኢሳያስ ናብ ዝኾነ ውግእ ክገብር ከሎ መጀመርያ የፀልመካ እዩ። ን5 ወርሒ ን6 ወርሒ፣ ኣነ መበል ሓምሻይ ክፍል ግዜ ድየ ሻድሻይ ግዜ ዝዛረበላ ዘለኹ። ሕጂ እውን ከምዛ ናብ ትግራይ ብምስምስ ገይሩ ዝኣተዋ ናብ ኢትዮጵያ ናብ ሱዳን እውን ክወስደና እዩ። ድሕሪኡ ክንርኢ ኢና እንታይ ክብለና እዩ። ሱዳን ኣስላም ስለ ዝኾኑ ከምዚ ስለ ዝኾኑ ንዓና ንሕና ክስታን ስለ ዝኾንና ኢሎም እዛ ኩላ ሚድያ ክትዛረብ እያ። ድሕሪኡ እስከ ክንርኢ ኢና። እንተኾነ እንሻኣላህ ናብ ኮማ ኣይንበፅሕ ንኸውን፣ እንተበፂሕና ከዓ ክንርኢ ኢና። እዛ ሕጂ ኤርትራ ትብል ነበረት ፅባሕ ኣስላም ክቐትሉና እዮም ሱዳን ኮይኖም ድያ ክትብል፣ እዛ ሕጂ ምስ ወያነ ወጊና ዘላ ኣንፃር ኢሳያስ ጠጠው ኢላ ዘላ ላላ እንድሕር ከኣ ኣንፃር ኣስላም ካብ በልኩም ስድሓን ንሕና እውን ኣንፃር ኣስላም ክብሉና ድዮም ኣይፈልጥን ኣይትምነይን። ግን ኢሳያስ ናብኡ ገፁ ይኸይድ ከም ዘሎ ይደረዳእካ። ንዓና ዘዋፅኣና ግን እንታይ እዩ? ንሕና ምስ ጎረባብትና ሰላም እዩ ዘዋፅኣና። ምስ ዝኾነ ጎረቤት ዝኾነ ነገር ንገብሮ ከዓ ብጥቕሚ ናይ ሃገርና ብጥቕሚ ናይ ህዝብናን ኢና ክንሪኦ ዘለና። ጉዳይና ገዲፍና ኣብ ጉዳይ ጓኖት ምኻድ ሰብኣውነት ዘይኮነ ዕሽነት እየ ዝብሎ ኣነ። ኤኒወይ ኣብዚኣ ደረጃ ዘለና ደለይቲ ፍትሒ ሕጂ እውን ክደግማ ፀላዊ ዝኾነ ኩነታት ኣይበፃሕናን። ስቲል ግን ሓያላት ኢና ኢለ እየ ዝኣምን። ሓንቲ መዓልቲ ንህዝብና ነፃ ነውፃሉ ሰዓት ክህሉ ኢለ እየ ዝግምት። የቐንየለይ ገነት። ኦኬ፣ የቐንየልና ዶክተር። ናብ ሌተናል ኮሎኔል ክንምለስ። ብገምጋምካ ኣብ ኤርትራ ዘሎ ምልካዊ ስርዓት ኢሳያስ ክእለ ዝኽእል scenarios of political change in Eritrea፣ ዕቑር ተኽእሎታት ፖለቲካዊ ለውጢ ኣብ ኤርትራ ከመይ ይመስል ትብል ሕቶ ናባኻ። የቐንየለይ። መጀመርያ ምናልባት ተኣሳሲሩ ስለ ዝኸይድ ኣብ ኢትዮጵያ ዘሎ እውን ከምዚ ዶክተር ኢብራሂም ኩሉ ፅቡቅ ገይሩ ሰፊሑ ኣብሪህዎ እንድዩ። ኣብኡ እውን ተኽእሎታት ነልዕል ንኽእል ንእግረ መገድና ድሓር ኣብቲ ናይ ኤርትራ ክንኣቱ ካብቲ ሕጂ ዓበይቲ ሕቶታት ጥራይ ኮፍ ኮፍ ኣቢልና ክንሓልፍ። ኣብ ኤርትራ ኢትዮጵያ ንባዕላ ከም ሃገር ትቕፅል ዶ ትበታተን ዘሎ ንብለሉ ሕቶ መፃእ ኣሎ። ትግራይ ነብሳ ክኢላ ክትፍለ ዶ ትኸውን? ካልኦት ክልላት ከ ከም ኦሮሞን ኣምሓራን ዓፋር፣ ሶማል ወዘተ ኢትዮጵያ ከም ዘላቶ ፀኒሓ ትግራይ ጥራይ ድያ ትፍለ? ወይ ኢትዮጵያ ከም ዘላቶ ኮይና ብናይ ህወሓት ምድኻምን ከም ንሪኦ ዘለና ናይ ዶክተር ኣብይ ብልፅግናን ካልእ ስልጣን ተሓጋጊዙ ብደርገፍገፍ ትቕፅል ዶ ዝብል እዚ ሕጂ ከም ሴናርዮታት ወይ ከም ሕቶ ጥራይ ኮፍ ከተብሎ ዝኽእል እዩ። ከምቲ ካብቲ ዶክተር ኢብራሂም ዝበሎ ዝተፈለየ የለን። ንእሽቶ ክውስኸላ ዝኽእል ኣብ ናይ ኢትዮጵያ ጉዳይ፣ ኢትዮጵያ ሃብታም ሃገር ምዃና ብዝሒ ዘለዋ ዕድል ግን ኣይረኸበትን። እቶም ናታ መራሕታ ቀደም ይኹን እቶም ዳሕረዎት ከም ኤሊት ወይ ልሂቃን ንብሎም ወይ በሃራት ኢልና ንገልፆም እዚኣቶም እንታይ እዮም? ብፍላይ ናይ ኣምሓራን ናይ ትግራይን ኩሉ ግዜ ናይ ልዕልነትን ናይ ንኻልኦት ህዝብታት ምፅቃጥን ምጭቋንን ባህልን ልምድን እዩ ፀኒሑ። ቀደም ሽም ንግስነት ነይርዎ፣ ድሓር ወተሃደራዊ መልክዕ ሒዙ፣ ድሓር ገድላዊ፣ ከምኡ እናበለ ይቕፅል ኣሎ። እዚ እንታይ ማለት እዩ? ሕጂ ኣምሓራን ትግራይን ፀኒሖም፣ ሎሚ ከዓ ዶክተር ኣብይ ከም ናይ ኦሮሞ ኤሊት ነብሱ ቆፂሩ ክኸውን፣ ንጉስ ክኸውን ዝደሊ ወይ ኣዲኡ ስለ ዝሓለመትሉ ንጉስ ክኸውን፣ ንርኢ ኣለና ተርእዮታት ካብ ተሸላማይ ናይ ሰላም ኖቤል ዘመናዊ መኮነን ኮሎኔል ገለ ኢለ ጨና በዓል PhD እዩ ወዘተ፣ ግን ናይ ንግስነት ሕልሚ ሒዙ ናይ 100 ዓመት ናይ በዓል ሃይለ ስላሴ ክደግሞ ፍትን ኣሎ። እዚ ከዓ እንታይ ዘርእየና ኩሉ ከም ቴንደንሲ ናብ ዕንወትን ጸቢብ ውልቃዊ ጉጅላዊ ወይ ውድባዊ ረብሓ የውዕልዎ ንርኢ ኣለና። ካብ ሃይለ ስላሴ፣ ደርጊ፣ ናይ ህወሓት እውን ከም ጉጅለ ንውሱናት ከባቢታት ጥራይ ዘርብሕ ስለ ዝጸንሐ ሕጂ እቲ ደገፍቲ ዘይምርካቦምን ከምቲ ዝድለ ኣውያቶም እውን ብዙሕ ክስማዕ ዘይምኽኣል እዩ። ስለዚ እንታይ ማለት እዩ፣ ከም ሃገር መጠን ከም ጎረቤት እዛ ሃብታም ሃገር እዚኣ መሪሕነት ጽቡቕ ረኺባ ተትኸውን እቲ ጂኦፖለቲክስ እውን ከምዚ ዶክተር ክገልጾ ዝጸንሐ ዶክተር ኢብራሂም ኣብ ክንዲ ኣብ ፍትሓውን ንኩሉ ዘሳትፍን ዝግበር እቲ ጂኦፖለቲክስ ኩሉ ግዜ ብናታቶም ረብሓ ጥራይ ስለ ዝምርሑ ነቲ ነገራት መሰረታዊ ፍታሕ ከምፁ ዘይምድላይ ንዓና ከም ኤርትራውያን ኩሉ ግዜ ኣብ ክንዲ ሰናይ ጉርብትናን ምትሕግጋዝን ዝኾነና ቀጻሊ ጸገምን ስግኣትን ኾኑና። ብፍላይ ከዓ እታ ናይ ኣምሓራ ትምክሕትላ ኩሉ ግዜ ዓባይ ኢትዮጵያ ምድላይ ባሕሪ ዘለዋ ብዙሓት ሃገራት ባሕሪ ዘይብለን ኣለዋ፣ ሰላም ይነብራ ኣለዋ። ናይ ግድን ድዩ ንጎረቤትካ ሃገር ክትወርር? ቅድሚ 100 ዓመት በዓል ሃይለ ስላሴ ዝብልዎ ነበሩ። ሎሚ ከዓ እቶም ዘመናውያን ኢና ዝብሉ ከም በዓል ነገራ ወይ ካልኦት ናቶም ደቀ መዛሙርቲ ከይሓፈሩ ክዛረብዎ ትርኢ። እዚ ብሓቂ እቲ ቦታና እቲ ዕድልቲ ዘይምህላው እቲ ጂኦፖለቲክስ ከዓ ኣብ ክንዲ ንረብሓና ወይ ነቲ ፍትሓዊ መስመር ናይ ህዝብታት ዘብል ካልእ እዋናውን ግዝያውን ንበሎ ግን ብስትራቴጂ ንዓኣቶም ረባሒ ዝኾነ ናይ መልሕቕ ሕቶ ሓንቲ ብታሪክ ትተኣሳሰር ምስኦም ናቶም በዓልቲ ኪዳን እዩ። ስለዚ ከም ዝበልናዮ ሓንቲ ወይ ንዑ ንምድጋም ከይከውን ቅድሚኡ ተራእዩ ዘይትፈልጥ ደም ምፍሳስን ምቅታልን ይመጽእ ኣሎ። ናበይ ከምጽእ እውን ካብ ምቁጽጻር ናይተን ጂኦፖለቲክስ ዝመርሐኦም ክኸውን ይኽእል እዩ ወይ ናይ ዶክተር ኣብይ እውን ካልእ ወይ ከዓ ብኣንጻሩ ካልእ ኣንፈት ክህልዎ ኣወንታዊ መልክዕ ክሕዝ ተስፋ ንገብር። እቲ ሓንቲ ወይ ዝጠቀስኩ ናይ ፌልትማን ሕማቕ ትንቢት ኣሎ፣ ግን ጌጋ ወይ ዘይክውን ክኸውን ንምነየሉ። ብዝተረፈ ንዓና ውሽጥና ክንኣቱ ተኸይንና ግን እታ ዝጠቐሳ መዳምደምታ ክገብረላ እቲ ኣህጉራዊ ማሕበረሰብ ወይ ምዕራብ ኩሉ ግዜ ንኢትዮጵያ ከም ሓንቲ መልሕቕ ናይ ታሪክን ኣንከር መሻርክቶም ነቲ ዞባዊ ጽልዎን ስለ ዝሓትዋ ኩሉ ግዜ ኣብ ጎና ምዃኖም ንዓና ኩሉ ግዜ ሓደ ኣሉታዊ ኣሎ ማለት ኩሉ ግዜ ኣብቲ ውድድር ሲ ብጎደሎ ንኣቱ ወይ ኩሉ ሻብ ኣድልዎ ንረክብ ኣለና ማለት እዩ። ንመጻኢ ኸ ሓቢርና ንሪኦ እንታይ ፍጻሜታት መጽእ ማለት እዩ። ብፍላይ ኣብ ኤርትራ ተተመሊስና ከዓ ናይ ኤርትራ ሲናርዮ እውን ከምኡ ናቱ ብዙሕ ክህልዎ ክእል ንኩሉ ብፖለቲካል ኢኻ ትሓልፎ ትኽእል እንተታት ጭቡጥ ስለ ዘይብልና ሓደ ተኽእሎ ኣብ ኤርትራ ዘሎ እንታይ ዕልዋ መንግስቲ ወላ እኳ ብላዕለዎት ተዘይብልና ብማእከሎት ወይ ካልኦት ኣካላት ክትግበር ይኽእል ሓደ ተኽእሎ እሱ ኣሎ። ካልእ ናይ ኢሳያስ ምእላይ ብዝተፈላለየ ጠንቅታት ሕማም ሓደጋ ካልእ ማለት ሃልዩ ሃጓፍ እንታይ ክገድፍ ይኽእል ነዚ ተኽእሎታት ከ ንምትካእ እቲ ኣህጉራዊ ማሕበረኮም ይኹን እቲ ኤርትራዊ ደላይ ፍትሒ ካብ ክንደይ ተዳልዩ ኣሎ። ካልእ ተኽእሎታት እዚ ጽብብ ዝበለ ይኸውን እምበር እንተ ኣብ ከባቢና ዝረኣናዮ ኣብ ሱዳን ድዩ እተን ናይ ሃገራት ዓረባዊ ኣየት ወይ ስፕሪንግ ዝበሃል ከም ህዝባዊ ናዕቢ ክህሉ ግን ኣብ ሃገርና ምስቲ ዘሎ ባህላዊ ልምድን ኣካይዳን ትሕት ዝበለ ግን ተኽእሎ ከም ዘሎ ህዝቢ ክለዓል ከም ዝኽእል እቲ ሰራዊት ሽዑ ኣብ ክንዲ ነቲ ህዝቢ ኣብ ምጽቃጥ ከምቲ ናይ ሱዳንን ካልኦትን ኣብ ጎኒ ህዝቡ እውን ኮይኑ ክቃለስ ከም ዝኽእል ግዳማውያን ሓይልታት እውን ከም ንሪኦ ዘለና ዕጡቕ ሰራዊት ካብ ትግራይ ድዩ ካብ ካልእ ድዩ መፂኡ እውን እዚ ናይ ሱዳን ንብሎ ዘለና እውን እንተ ደኣ ምትእትታዋት ተፈጢሩ ካብቲ ዝሓሰብናዮ ነቲ ህልው ስታቱስ ኮ ኣቢሉ ወተሃደራዊ ምቁፅፃራትን ካልእ ተፃብኦን ክመፅእ ተኽእሎታት ኣሎ። ኩሉ ግዜ ፖለቲካን ወተሃደራዊ ዕንደራን ኣበጋግስኡ ኢኻ ትፈልጦ እምበር ኣደማድምኡን ጉዕዝኡን ክትንበዮ ቀሊል ስለ ዘይኮነ። ሕጂ እቲ ዘገድሰና ወይ ዘምፃና ሕቶ እንታይ እዩ? እቲ ናይ ውሽጢ ዘሎ ናይ ፍትሒ ድዩ ወላ ህዝቢ ብዙሕ ናይ ምዝራብን ምስራሕን ምንቅስቃስን ዕድል ስለ ዘይብሉ ከም ሕቡእ ኮይኑ እዩ ዝጓዓዝ። ኣብ ግዳም ዘለና ናይ ዲያስፖራ ሕቶ ግን እቲ ቃልስታት ከመይ ይመስል ገለ ተጠቒሱ ኣሎ፣ ግን ንዕኡ ምስ ከብለሉ ዘለኹ ብዙሕ ዝዓይነቱ ምንቅስቃሳትን ኣንፈታትን እዩ ነይሩ። ብጀካ እቲ ብርኡይ ኣብቲ ጎኒ መንግስቲ ደው ኢሉ ብዕውር ኣተሓሕዛ ብናይ ቀደም ሃገራውነት ስምዒት ነይሩ ኸውን ወይ ካልእ፣ ሕጂ ግን ኣንፈቱ ዝሰሓተ ነቲ ስርዓት ዝበሎ ዝኾነ ጉዳይ ብላይንድሊ ናይ ፎሎ ምግባር፣ ባንዴራ ኢትዮጵያ ተሰኪምካ ኣብይ መሪያችን ወዘተ እንዳበልካ ኤርትራን ኢትዮጵያን ሃገራችን ዝብል ክትሪኦ ከማን ዘሰክፍ ኣዝዩ ሕማቕ ተርእዮታት ትረአ ኣሎ። እሱ ንጎኒ ገዲፍና፣ እቲ ናይ ደገፍቲ መንግስቲ ማለት እዩ። ኣብቲ ናይቶም ተቃወምቲ ወይ ደለይቲ ፍትሒ ዝበሃል እውን ናቱ ፀገማት ኣለዎ። ከምቲ ዝፀንሐና እንታይ እዩ፣ ብዙሓት ፖለቲካዊ ውድባትን ምንቅስቃሳትን በርጌሳዊ፣ ሞያዊ ወዘተ ፀኒሐን፣ ግን ቀንዲ ፀገም እንታይ እዩ? እቲ ብዝሒ ንባዕሉ ኣይኮነን። እንታይ ደኣ፣ እቲ ኣሰራርሓናን ኣረኣእያናን ምርድዳኣት ኣይፀንሐን። ኣብ ሓደ ፅላል ወይ መስመር ኮይና ክንሰርሓሉ ንኽእል ኣወዳድባ ኣይፀንሐን። እዚ ዘይምግባርና ከዓ ነቲ ዘለና ብደገ ዓቕምታት ክንጥርንፎን ኣብ ረብሓ ናይ ቃልስና ክነውዕሎ ኣይከኣልናን ማለት እዩ። ንባዕሉ እቲ ኣረዳድኣ ኣብቲ ፖለቲካዊ ውድባት ወይ ሰልፍታት ዘሎ ናታተን ኣረዳድኣና ከም ተቃወምቲ ንዓኣተን ደለይቲ ስልጣን ወይ ናይ ገዛእ ርእሰን ውራይ ከም ዘካይዳ ክመስል ክሓቕፍኦን ክጥርንፍኦን ኣይከኣላን። ዝተፈላለየ ረቋሒታት ካብ ድኻማት ይህሉ፣ ካብቲ ግዳም ገለ ኣሎ። ብዝኾነ ሕጂ እቲ ፅቡቅ ኣንፈት ዝረአ ዘሎ እንታይ እዩ? ከምቲ ናይ ቀደም ምርባሕ ዘይኮነ ዝያዳ ፅብብ እንዳበላ፣ እንዳተሓጋገዛ፣ እንዳተሓበራ ውድባትን ፅላላትን ንገብራ ክዳ ኣለዋ። ኣብ ዝተፈላለየ ኣብ ዝሓለፈ እዋናት እውን ካብኣተን ተስፋ ዝህብ ናይ ፅላልን ሓቢርካ ምስራሕን ኣብ ውድባዊ ወይ ሰልፋዊ ኣተሓሳስባን እማመን ሓሊፍካ ብስፍሕ ዝበለ ክሰርሓ ክንቀሳቐሳ ኣለዋ። ምስቶም ካልኦት ከዓ ኣብተን ዝነበረና ፀገም ነቲ ኣብቲ ውድባት ዘይተጠርነፈ ሲቪካዊ ማሕበራት፣ ሞያዊ፣ ሰብኣዊ፣ መፅናዕታዊ ወዘተ ምስኡ ዋላ ደርባዊ ብናይ ደቂ ኣንስትዮ ይኹን ናይ መንእሰያት ዝነበረ ምስኡ ምትሕግጋዝ ዘይምንባር እዩ። ተስፋ ዝህብ ኣሎ። ከምዚ ናይ በዓል ይኣክል፣ ናይ ኣዴታት፣ ከምዚ ናይ ስኒት፣ ናይ መፅናዕታዊ ጉጅለ፣ ካልኦት ካልኦት ኣሎ። እዚ ባና ዝጎድል ዘሎ እንታይ ሕጂ ነዚ ኩሉ ኣንፈታት ብሓደ ክነትሕዞን ናይ ነፍሲ ወከፍ ሰብ ከዓ ንፁር ህዝባዊ ምንቅስቃስ እንታይ እዩ ተርኡ፣ ይኣክል እንታይ እዩ፣ ኣድቮካሲ እንታይ እዩ፣ መፅናዕቲ፣ ሰብኣዊ ረድኤት፣ ውድባት ተዘይሉ እንታይ ይረኣየካ? ምትሕውዋስ ይረኣየና። ሓደ ናይ ኩሉ ነገር ክገብር ይፍትን ወይ ከዓ እቲ ክገብሮ ዝኽእል ኣይፍፅምን ኣሎ። ኣብዚ ሕጂ ዝያዳ ፃዕርታትን ምውህሃድን የድልየና። ናይተን ውድባት ከም ዝጠቀስክዎ ምናልባሽ ፉል ታይም ዝሰርሑ ኣባላት ዘይምህላወን ብከምዚ ዝካየድ ብዙሕ ኣሳልጦ ኣይነበረን። ከማዕብልኦ ተስፋ ገብር። እቲ ንፖለቲካዊ ሰልፍታት ዘሎ መምዘኒ ከዓ መሰረታውያን መትከላት ተኣማሚንና መን እዩ ተቃላሲ ዝበሃል በቲ ሃገራዊ መዐቀኒ ዝበሃል ፍሬም ኣሚንና ክንሰርሕ ኣለና። ኩሉ ፖለቲካዊ ምንቅስቃሴ ዝበለ ወይ ውድብ ዝበለ ስዕቦ ወይ ትከታተሎ ኣይኮነን። ሃገራዊ ዝኾነ መዐቀኒ ንብዙሕነት ናይ ኤርትራ ናይ ፆታ፣ ናይ ሃይማኖት፣ ብሄራዊ፣ ኤትኒካዊ ወዘተ ዝኣቱን ዝኣምንን ክኾነ። እቲ ፀገም ንኣብነት ውድባት ወይ ጉጅለታት ብዝጥዕሞም ኣብቲ ምስ ርእስና እውን ደሓር ክንመፆ ንኽእል ንኸውን። ንውዳቦም መሰሎም እዩ፣ ፀገም ኣይምኾነን። ፀገም ዝኾን እንታይ እዩ? ሓደ ውድብ፣ ጉጅለ፣ ኣውራጃዊ ይኹን ካልእ ፖለቲካዊ ውድባዊ ንኻልኦት ብዋጋ ናይ ካልኦት ወይ ንኻልኦት እናጥቀዐ ወይ እናጓነየ ክሰርሕን ክንቀሳቐስን ምስ ዝፍትን ኣብኡ እዩ እቲ ፀገም ዝመፅእ። ስለዚ እቲ ኣረኣእያና እንተ ደኣ ሰፊሑ ብዝሒ ናይ ውድባት ወይ ብዝሒ ናይ ምንቅስቃሳት ምህላው ወይ ኣብ ፖለቲካዊ ውድብን ካልእ ዘይፖለቲካዊ ምህላውን ከም ተፃራሪ ዘይኮነ ከም ተመላላኢ ኮይኑ ክኸውን ይግብኦ። ከም ኣበሃህላ ኒዮበለን ዘን ውድባት ገለ ክብል፣ እተን ውድባት ከዓ ነቲ ካልእ ሰብ ተርኡ ዘይምሃቡ እዚ ተሪፉ ሓቢርካ ምስራሕ። እቲ ዘሕዝን እንታይ ኣብ ኤርትራ ብዙሓት ኣብ ደገ ናይ ዲያስፖራ ማለት እየ ምሁራትን ብሱላት ሰባት ብዙሕ መፅናዕቲ ዘካይዱ ብውልቆም ይኹኑ ኣሎ። ግን ነፍሲ ወከፎም ከም ኣብ ፓራለል ዓለም ናቶም ተዘይኮይኑ ናይ ካልእ ኦፍኮርስ ርክባት ገለ ኣሎ። ግን ከም ጥቕሲ ከማን እከለ ተባህለ ጉጅለ ወይ ውድብ ወይ ሰብ ከምዚ ኢሉ ነይሩ ኢልካ እውን ምናልባት ናቲ ሓበሬታ ጎድለን ንኸውን ዘይምህላው ከምዚ ፓራለል ኮይኑ ይስምዓኒ። ምናልባት እታ ኤግዛምፕል ብፅቡቅ ትሰርሕ ድያ ኣብዚ ናይ ተዋስኦ ፊልምታት ዓለም እንታይ ኣሎ ከም በዓል ባትማን ሱፐርማን ዝበሃሉ ብካልእ ካምፓኒ ስለ ዝሕተሙ ኣብቲ ናቶም ዓለም እቶም ካልኦት ከም በዓል ስፓይደርማን ኣይሮንማን ገለ ዝበሃሉ ኣለዉ የለውን። ድሓር ተረኣኻ ካምፓኒ ዲፈረንት እየን ኣብ ዓለሞም። ንሕና ከዓ ኣብ ገለ ከምኡ ንረኣየካ ገለገለ ንኣብነት ኣብ ናይ ህዝባዊ ግንባር ታሪክን ቃልስን ዝነበረ ነቲ ናይ ተሓኤ ዳርጋ ኢግኖር ናይ ምግባር ብኣንፃሩ ከዓ ብኣንፃሩ ይረአ። እተን ውድባት ነተን ፖለቲካ፣ እተን ፖለቲካ ነቶም ሰብኣዊ እዚታት ነይሩ። ሕጂ ነዚ ሰጊርና ከምዚ ሕጂ ብናይ ስኒት ይኹን ካልኦት ውድባት እውን ዘቕርብኦ ዘለዋ ኣብ ናይ ምትሕብባር ክንኣቱ ተስፋ ገብር። እዚ እቲ ዝረኣየኒ ጂኦፖለቲካዊ ኩነታት እውን ኣብ ቦትኡ ኣሎ። ኩሉ ግዜ ክንርድኦ ዘለና እታ ክገልፃ ዝፀንሐት ዶክተር እተን ዓበይቲ ሃገራት ንዓና ብናይ ድንጋፀ መልክዕ እዚኦም ተጋዲሎም እዮም ተሰዊኦም እዮም ከፊእዎም ዝብል የለን። እቲ ናተን ስትራቴጂካዊ ዝኾነ ረብሓታት እየን ዝደልያ። ነቶም ኣብ ስልጣን ዘለዉ ከዓ ክሳብ ንጠቕመንን ርግኣት ናይቲ ዞባ ዝሕልውለን ክሕዝኦም እየን። እንተ ደኣ ተኣልዮም ወይ ከዓ ነቲ ናታቶም ጠገለ ስኢኑ ወይ በቲ ናተን መምዘኒ ሓሊፉ ከዓ ናይ ከኣልዮን ከልግስኦን ከም ዝኽእላ ንፍለጥ። ንሕና ከዓ ኩሉ ሻብ እታ ቫያብል ቁሩብ ጠቃቂስናያ ነርና፣ ድሓር ክነብስላ ንኽእል ንኸውን። ሓደ ቫያብል ተኣማማኒ ዝኾነ ሓደ እቲ ስግኣት ናይ ኩሉ ሰብ ናይቶም ደቂ ዓዲ ጥራይ ዘይኮነ ዋላ እቶም ዞባውያን ጂኦፖለቲክስ ሓይልታት እውን ዝስከፉላን ዝፀልእዋን ሃጓፍ ክርከብ የብሉን። ዘይተፈልጠ ኤለመንት ክመፅእ የብሉን። ንዓኣቶም ዘስክኦም ሓይሊ ክመፅእ የብሉን። እዚ ንኸይከውን ከዓ ንሕና ብገለ መልክዕ ነቲ ሲናርዮ ዝበልናዮ መሊሽና ሕማቕ ከይመፀ ከሎ ወይ ካብ ቁፅፅርና ከይወፀ ከሎ ነብል። እዚ ኣብ ቀፃሊ ከም ፍታሕ ንሪኦ ንኸውን፣ ግን እዚ እዩ ዝመስል። የቐንየለይ። የቐንየልና ሌተናል ኮሎኔል፣ ብጣዕሚ ፅቡቕ ዝርዝር ኢኻ ትበና ዘለኻ። ዝያዳ እቲ ጉድለት ኮይኑ ዝስምዓና ኣብ ደለይቲ ፍትሒ ዘሎ ሕጅስ፣ እንታይ እዩ እቲ ዕማምካ ዘይምፍላጥ? ህዝባዊ ምንቅስቃስ ኮንካስ እንታይ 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 ኢኻ ክተተግብር ዘለካ? እንታይ እዩ ስራሕካ? ዘይምፍላጥ። ውድባት ኮይነን ከ እንታይ እንታይ እዩ ስርሐን? እንታይ እየን ክገብራ ዘለወን? ንሳተን ድየን ወተሃደራዊ ሓይሊ ሃለወን ከጥቅዓ ዝግበአን ወይ ከዓኒ እቲ ህዝባዊ ምንቅስቃስ እዩ ወተሃደራዊ ሓይሊ መስሪቱ ከጥቅዕ ዘለዎ? ኣብዚ ዓብዪ ፍልልይ ዘይምርዳእ እዩ ዘለና ማለት እዩ። እዚ ከዓ ዝያዳ ክሰርሑ ኩልና ክንሰርሓሉ ብሓባር ከምዚ ናይ ስኒት ኣስተምህሮ ትህቦ ዘላ ጌርና፣ ብጣዕሚ ፅቡቕ፣ ሓጋዚ እዩ ይብል ማለት እዩ። ዝያዳ ከዓ እቲ ኣብ ነንሕድሕድና ንገብሮ ምጥቕቓዕ ናይ ደለይቲ ፍትሒ፣ ቀንዲ ስኒት እኳ ቀንዲ ካብቲ ትቃወሞን ትሰርሓሉን እዩ እዚ ማለት እዩ። ተመላላእቲ ምዃነን ኩለን ውድባት ድየን ምንቅስቃሳት ድየን፣ ተመላላእቲ እምበር፣ ተጠቓቓዕቲ ክኾና ከም ዘይብለን ኩልና ክንሰርሓሉ ዘለና እዩ። እሞ ፅቡቅ ጌርካ ኣቐሚጥካዮ ኣለካ ኩሉ፣ የቐንየልና። ዶክተር ኢብራሂም እስኪ ናባኻ ንሰግር። ኣራይ፣ ኣራይ። ገነት፣ እታ ሕቶኺ እንታይ እያ ትብል? ኣብ ኤርትራስ ብኸመይ እዩ ለውጢ ዝመፅእ እያ? ነዚአን ከዓ ኣርባዕተ ሲናርዮ፣ ኮሎኔል ካልድ ነጊሩና። ኣነ ከም እብራሂም፣ ምሳሌ እዚ ኣርባዕተ ሲናርዮ እዚ ወላ ካብ ኣርባዕተ ሲናርዮ ንላዕሊ ከማን እንተኾነ፣ ኣብ ክልተ ሕቶ እዩ ደምፃኒ ዘየገድስቲ ሲናርዮታት። እታ ቀዳመይቲ እንታይ እያ ትብል? ለውጢ ሲ ካብ ውሽጢ ሃገር ይመፅእ ካብ ደገ ትብል። እዛ ዓመታት ላል ደበለትና ምስዞም ደለይቲ ፍትሒ ናብኣ እያ ትምለስ። ኦኬ፣ ሓንቲ ሕቶ እሳ እያ ትመፀካ። ናይዛ ሕቶ እዚኣ መልሲ ድማ፣ ቀላል መልሲ እያ ዘላ። ኦኬ፣ ብውሽጢ ዓዲ ዝመፅእ ነይሩ እንተትኸውን እንታይ ኣደንጎዮ 28 ዓመት? ካብ ደገ ዝመፅእ ነይሩ እንተዝኸውን ከ እንታይ ኣደንጎዮ 28 ዓመት እያ እታ መልሲ። ኣብ ካልእ፣ ንትርኽ ከይኣተና እንከለና ብውሽጢ ዝመፅእ ነይሩ እንተትኸውን 28 ዓመት ሓሊፉ እዩ ዝመፀ። ብደገ ዝመፅእ ነይሩ እንተዝኸውን 28 ዓመት ሓሊፉ እዩ ዝመፀ እያ እታ መልሳ። ስለዚ ኣብዚ እንታይ እዩ ዘርእየና? ኩላትና ኣብ ደገ ዘለናን ኣብ ውሽጢ ዘለናን ነናትና ግደ ኣለና። ብሓፈሻ ግን ኣበይ ዘሎ እዩ ዝያዳ ዕድል ዘለዎ ንክቃለስ፣ ዕድል ዘለዎ ንክንቀሳቐስ ተልካ እቶም ኣብ ደገ ዘለና ኢና። ስለዚ ኣብ ደገ ዘለና እንድሕር ደኣ ሓይልና ተንቀሳቒስና ነቲ ናይ ውሽጢ ከነንቀሳቕሶ ንኽእል ኢና ዝብል ግምት ኣለኒ። እዚኣ ተቐዳመይቲ ሕቶ እያ። ካልኣይቲ ሕቶ ነቲ ናይ ውሽጢ ከነንቀሳቕሶ እንተ ደኣ ኮይንና እዛ ሕጂ ገነት፣ ክትብልያ ዝፀናሕኪ ወላ፣ ኮረኔል ክብላ ዝፀንሐ ሓደ ብሓባር ኮንካ ምስራሕ ክህሉ ኣለዎ እዩ። ብሓንሳብ ተደይ ሰሪሕካ ነዘን ኣርባዕተ ሲናርዮታት እዚአን ዝበሃላ ዘለዋ ስኒት ናታ መፅናዕቲ ክትገብር ነዘን ኣርባዕተ ሲናርዮ ካልኦት ውድባት ናተን ክገብራ ይኣክል ናተን ክገብሩ እዚ ግዜኻን ጣሽምኻን ምጥፋይ። እንተ ደኣ ነዚ ኣርባዕተ ሲናርዮ እዚ ክትዳለወሉ ኮንካ ናይ ሓባር ፅላል ክህልዎም ኣለዎ ኤርትራውያን ብሓንሳብ ኮይኖም። ከምዛ ሕጂ ገነት ክትብልያ ዝፀናሕኪ ከምዛ መንሽሙ ኮረኔል ክብላ ዝፀንሐ ናይ ሓባር ፅላል ናይ ሓባር ምስራሕ እንተለና ግን ኣርባዕቲኡ ሲናርዮ ከነፅንዖ ንኽእል ኢና። በዚ ሲናርዮ እንተመፂኡ ከምዚ ክንገብር ኢና፣ በዚ ሲናርዮ እዚ እንተመፂኡ ከምዚ ክንገብር ኢና፣ ዕልዋ መንግስቲ እንተኮይኑ ከምዚ ክንገብር ኢና፣ ሰላማዊ ሰልፊ እንተኮይኑ ከምዚ ክንገብር ኢና፣ ካብ ጎረቤት ሃገር ነቒሉ ካብ ትግራይ ድዩ ካብ ኢትዮጵያ ድዩ ካብ ሱዳን መፂኡ ድዩ እንተ ደኣ ዓልይዎ ከምዚ ክንገብር ኢና፣ ህዝቢ ሰላማዊ ሰልፊ ገይሩ እንተ ደኣ ዓልይዎ ከምዚ ክንገብር ኢና ኢልና ናብ መፅናዕቲ ኣቲና ንኩሉ ክንዳሎ እንተ ደኣ ኮይና ናይ ሓባር ፅላል ክህልወና ኣለዎ። ንዕኡ ከኣ ስኒት ትንቀሳቐስ ዘላ። ስለዚ ናይ ሓባር ፅላል ናይ ሓባር ኮንካ ምስራሕ ብዘየገድስ ሽሙ፣ መንግስቲ ኣብ ወፃኢ ድዩ ክበሃል፣ ኮንስል ኣብ ደገ ድዩ ክበሃል ፀገም የብለይን ኣብቲ ሽም ክሳብ እዛ ሰዓት እዚኣ። ሽም ይርድኣኒ እዩ። ሓደ ሽም እንተ ደኣ ኢልካ እቲ ጆብ ዲስክሪፕሽን ይቕየር እዩ። እንድሕር ደኣ ሽም ቀይርካ እሱ ኣብ ቦትኡ ገዲፍና እቲ ናይ ስራሕ ጉዳይ ይቕየር እዩ ሽም እንተ ደኣ ቀይርካ። ግን ንሕጂ ኣትሊስት ነዛ ናይ ሎማዓንቲ ኢንተርቪው ብሓንሳብ ኮይንና ብሽም ናይ ደገ ኮንስል መስሪትና ዲና፣ መንግስቲ ናይ ደገ መስሪትና ዲና ብዘየገድስ፣ ከምኡ እንተ ደኣ መስሪትና ነቲ ኣርባዕቲኡ ሲናርዮ ኣፅኒዕና ከምዚ እንተኮይኑ ከምዚ፣ ከምዚ እንተኮይኑ ከምዚ ኢልና ክንዛረብ ንኽእል ኢና። ኩላትና በብውድብና ግን ነዚ ኣርባዕተ እዚ ጉዳያት ኣፅኒዕናስ ዘፅንዓና ከሞ ዋላ ሓንቲ ክንገብር ኣይንኽእል ኢና። ስለዚ እታ ካልኣይቲ ከምዛ ገነትን ሳራ ካልእን ክትብልዎ ዝፀናሕኩም ብሓንሳብ ክንሰርሕ ክንክእል ኣለና። ኣብ ርእሲኡ ከዓ ገነት ካልእ ዝበልካያ ኣትሪራ ተዛረበትላ እንታይ ኩሉ ሰብ ዘስርሑ ክፈልጥ ምእንቲ መን እዩ ዝትኩስ፣ መን እዩ ዝፅሕፍ፣ መን እዩ ዝዛረብ። ኦኬ፣ ስኒት ኣብ ምንታይ እዮም ዝሰርሑ? ፖለቲካ ፓርቲ ኣብ ምንታይ እያ ትሰርሕ? ይኣክል ኣብ ምንታይ እያ ትሰርሕ? ኩላትና ሲ ናትና ጆብ ዲስክሪፕሽን ክትፈልጥ ኣለና፣ ናይ ስራሕ መደብ ናትና ክንፈልጥ ኣለና። ስለዚ በዚ እድሪኦ ክብል ደልየ እምበኣር ነዚ ከዓ ስትራተጂ ናይ ስኒት ብሓባር ኮንካ ምስራሕ ብስኒት እሱ እዩ ደዋፅእ ብዘየገድስ ናይ መጨረሻ እንታይ ኢና ሽም ክንህቦ እያ ትብል። ሕጂ ብዙሓት ሰባት ስኒት እንታይ ማለት እዩ ኢሎም ይሓቱኻ። ስኒት እንታይ መብዛሕትኡ ሰብ እንታይ እዩ ዝመስሎም? ስኒት እዚኣ ንሕና ኩሎም ውድባት ኤርትራውያን እዮም፣ ኩሎም ምንቅስቃሳት ኣሕዋት ኢና፣ ደቂ ሓደ ዓዲ ኢና፣ ደቂ ሓደ ሃይማኖት ኢና። ከምኡ ይኮነን ስኒት። ስኒት ብጣዕሚ ቀላል ዴፊኒሽን እያ ዘላታ። ስኒት እንታይ ማለት እያ? ናይ ኩሉ ሰብ ኣብ ናይ ሓባር ረብሓታት ናቱ ብሓንሳብ ኮንካ ምስራሕ ማለት እያ። ስኒት ፍቕሪ ማለት ኣይኮነትን። ስኒት ደቂ ዓዲ ስለ ዝኾንካ ክትፋቶ ኣለካ ማለት ኣይኮነትን። ስኒት እንታይ ማለት እያ? ኩሎም ህዝብታት ናይ ኤርትራ፣ ኩሎም ኣውራጃታት ናይ ኤርትራ፣ ኩሎም ሃይማኖታት ናይ ኤርትራ፣ ኩሎም ህዝቢ ናይ ኤርትራ ናታቶም ታሽሙ ኣለዎም፣ ናታቶም ጠለብ ኣለዎም ወይ ከዓ ረብሓ ኣለዎም። ናይዞም ኩሎም ኤርትራውያን ረብሓ ብሓደ ጌርካ ክትሰርሕ እንድሕር ደኣ ጀሚርካ ስኒት ትበሃል። ስለዚ ከምታ ቅድሚ ሕጂ ስርዓት ኢሳያስ ዝብለና ነበረ ሓድነት ኣይኮነትን ስኒት። ሓድነት ናይ ስርዓት ኢሳያስ ሓደ ምዃን እያ። መን እዩ ሓደ እንተበልናዮ ከዓ ስርዓት ኢሳያስ ወይ ህዝባዊ ግንባር ብለካ። ኣብ ውሽጢ ህዝባዊ ግንባር ከ መን እዩ እንተ ደኣ ኢልካዮ ኢሳያስ እዩ። ስለዚ ኩላትና ክትርድኣና ምእንቲ ስኒት ማለት ናይ ሓባር ረብሓታት ብሓንሳብ ኮንካ ክትሰርሓሉ ማለት እዩ። ንዕኡ እሱ እንተፈሊጥካ እዚ ሲናርዮታት ምፅናዕ ናታ ስራሕ እያ ክትከውን ማለት እዩ። ናይታ ኣብ ስኒት ጌርካ ብሓንሳብ ምስራሕ ምስ መፀ። ስለዚ ኣብዚ ሰዓት እዚ ክልተ ነገራት ክህሉ ኣለዎ እየ ዝብል ዘለኹ ኣነ። እቲያ ቀዳመይቲ ክልተ ቀዳምነታት ክህሉ ኣለዎ ኢለ ምሽ መጀመርያ ገሊፀ። እዚ ኣርባዕተ ሲናርዮ ብሰዓት እዚ ስኒት እንተዘይ ጌርካ ትርጉም የብሉን ብዛዕባ ሲናርዮ ምፅናዕ ኢለ። ስለዚ ሓንቲ ንሳ ኢለ። ካልኣይቲ ክልተ ቀዳምነታት ክስርሓ ዘለወን ኣሎ። ስኒት ኩሉ ግዜ ትዛረበለን መዓልታዊ። እሳ ከዓ ኣብ ደገ ብስኒት ንክንሰርሕ እያ። ኣብ ደገ ብስኒት ንክንሰርሕ ከዓ እታ ቀዳመይቲ ፕራዮሪቲ መሰረት ዘለዎ ስምምዕ ክህልወና ኣለዎ። መሰረት ንብሎ እንታይ? ኣብ ዝኾነ ምትእኽኻብ፣ ኣብ ዝኾነ ብሓባር ብስኒት ንሰርሖ መሰረት ዝበሃል እንታይ? ብዙሕነት ናይ ኤርትራ ዝሓለወ እንተ ደኣ ኮይኑ እቲ ስኒት ናትና ፖለቲካውን ታሪኻውን ማሕበራውን ኢኮኖሚያውን ድሕረ ባይታ ናይ ኤርትራ ዘፅንዐን ክኸውን ኣለዎ። ዊን ከም ዝበለካ ኣይኮንካን ስኒት ትገብር። ስኒት ትገብር ንኤርትራውያን እንተ ደኣ ኮይኑ ናይ ኤርትራውያን ብዙሕነት፣ ናይ ኤርትራውያን ፖለቲካ፣ ናይ ኤርትራውያን ታሪኽ ንዕኡ ኣብ ግምት ዘእተወ ስኒት እዩ ክህሉ ዘለዎ። ኣስማቱ ብዘየገድስ ኢለ ኣብ ወፃኢ ዝምስረት ኮንስል ዲና ክንብሎ፣ ኣብ ወፃኢ ናይ ሓባር ፅላል ዲና ክንብሎ፣ ወላ ታሽሙ ዲና ክንብሎ፣ እዚ ጋቨርንመንት ኢን ኤግዛይል፣ መንግስቲ ብስደት፣ ኣብኡ ፀገም የብለይን ኣብዛ ሰዓት እዚኣ ኣትሊስት ናይ ሽም ነገር። ስለዚ ካልእ መሰረት ክንብል እንከለና ሙሽ ስኒት ማለት እንታይ ማለት ኢለ? ስኒት ማለት ስክፍታታት፣ ስግኣታትን ረብሓታትን ናይ ህዝቢ ኣብ ግምት ኣቲኻ ብሓንሳብ ምስራሕ ማለት እዩ። ስለዚ ሓንቲ ካብታ መሰረት ትበሃል ከዓ ናይ ህዝብና ስክፍታ፣ ናይ ህዝብና ስግኣት፣ ናይ ህዝብና ረብሓታት ብሓንሳብ ከነምፅኦ ክንክእል ኣለና። እንተ ደኣ ናይ ደገ ኮንስል ድዩ ወላ ናይ ደገ መንግስቲ ክንምስርት እንተ ደኣ ደሊና፣ ካልእ መሰረት ክንብሎ ንኽእል ኣብ ባይታ ዝትግበር ፕላን እንተምፃእኻ እዩ ፅቡቕ። ፅቡቕ ፕላን ኣምፂኻ ኣብ ኤርትራ ክትግበር ዘይክእል እንተ ደኣ ኮይኑ ብዝተፈላለየ ምኽንያታት ግዜኻ ምጥፋእ ጥራሕ እዩ። ስለዚ ክትግበር ዝኽእል እንተ ደኣ ኣምፂኻ እዩ ፅቡቕ። ኩሉ ግዜ ምሳሌ እየ ዝህብ ኣነ። ንምሳሌ ናይ ኣጋዝያን ምንቅስቃስ፣ ኣነ ኣጋዝያን ነይረ እንተኸውን ብጣዕሚ ምስ ተሓጎስኩ። በርካ ኣጋዝያን እንታይ ይብለካ? ኣቱም ኣጋዝያን ናይ ላዕሊ ቦታ ክወሃበኩም እዩ፣ ንስኹም ኢኹም ኩልኹም ኣብቲ ሃገር፣ ነቶም ካልኦት ኣብ ታሕቲ ዘለዉ ድማ እናተኸብኩም ናብ ላዕኩም ተብልዎም ኣብ መንግስቲ ኣይኣቱ ገሊኣቱ ንስኹም ጥራይ ትመርሑ። ከምኡ ኣነ ኣጋዝያን ነይረ ተኸውን ኣበይ ምስ ተሓጎስኩ፣ ግን ክትግበር ትኽእል ዶ? ኣይትኽእልን። ከምዚ እዚኣ ኤክስትሪም ኤግዛምፕል እያ፣ ሓንቲ ጥርፍቲ ኤግዛምፕል እያ። ከምዚ ግን መሊኡ ነገር ኣሎ ንሕና ንሓልሞ ኣብ ብተግባር ክኸውን ዘይክእል። ንምሳሌ ገሊኡ ምንቅስቃስ ብለካ ትግራይ ትግርኛ ኮይንና ትግራይን ኤርትራን ሓንቲ ሃገር ጌርና ዳሕራይ ከምዚ ንገብር። ፅቡቅ ክኸውን ይኽእል እዩ ንገሊኡ ህዝቢ፣ ክትግበር ይኽእል ዶ ብቐሊሉ? ኣይከኣል። ስለዚ ከምዚ ክትግበር ዘይክእል ዓላማታት ኣምፂኻ ንሰብ ምህውታት ምድካም ኣይፅቡቕን እዩ። ስለዚ ዘገድሰና ንሕና እቲ መሰረት ክህሉ ኣለዎ እዩ። ካልኣይ መበገሲ ክህልዎ ኣለዎ ኢልና ኣብ ስኒት መበገሲ ነታ ናይ ኮንስል ኣብ ደገ ዲና ኢልናያ ዋላ ናይ ሓባር ፅላል ድያ ኢልናያ ብዘየገድስ ሽማ መበገሲ ከዓ ክህልዋ ኣለዎ ኢሉ። መበገሲ እንታይ ማለት ኢልና? ፕሪንስፕል። ፕሪንስፕል ማለት ከዓ ኣዕኑድ ጠጠው ደብለካ ንዓኻ ኣብ ምንታይ ኢኻ ትሰማማዕ? ኣነሲ ንዑ ምሳይ ክትሰማምዑ እንተ ደኣ ኢለኩም ንኣኼባ ንገዛና ክፅውዓኩም ይኽእል እየ። ንገዛና ክትመፁ ትኽእሉ ኢኹም ብዘይ ገለ ፀገም። ኣብ ንገዛና ምፁ ስለ ዝበልኩኹም ጥራይ ግን ተሰማሚዕኩም ማለት ኣይኮነን። ኣብ ገዛና መፅኤ ኣፀዊዐ በዝን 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 ኢና ክንሰርሕ ምስ በልኩኹም ድሕሪኡ ኢኹም ንዕኡ ወይ ትቃወምዎ ወይ ከዓ ትድግፍዎ። ስለዚ እዚ ሕጂ ኮንስል ኣብ ደገ ዲና ንብሎ ዘለና ወላ መንግስቲ ኣብ ደገ እቲ ፅላል ንብሎ ዘለና እዚ ሕጂ ንዛረበሉ ዘለና እሱ እንታይ ክህልወና ኣሎ ኢሎ ፕሪንስፕል ክህልወና ኣለዎ። ኣብ ምንታይ ተመርኪስና ኢና ብሓንሳብ ንሰርሕ? እንተዘየሎ ንገነት ትፈትውዋ በዚ የማን ኩኑ፣ ንእብራሂም ትፈትውዎ በዚ ፀጋም ኩኑ። ስለዚ ናይ እብራሂም ተሰሪዕኩም ዘለኹም ምስ እብራሂም ምስ ገነት ዝኾን ከምኡ ኢልካ ክትዛረብ ኣይትኽእልን ኢኻ። ንመፀውዒ ክትብል ትኽእል ኢኻ። ጥቓ ገነት ገዛውቲ ዘለዉ ኣብ እንዳ ገነት ንተኣከብ፣ ኣብ ጥቓ እንዳ ካልድ ገዛ ዘለዉ ኣብ እንዳ ካልድ ንተኣከብ፣ እንዳ እብራሂም ዘለዉ ኣብ እንዳ እብራሂም ንተኣከብ ኢልካ ንኣኼባ ክትፅውዖም ትኽእል ኢኻ። ኣብቲ ኣኼባ ተሰማምዓካ ግን እታ ምፅዋዕ ኣይኮነትን። ከመይ ጌርና ኢና ንመሓደር ትብል እያ። ስኒት ከዓ ከመይ ጌርና ንመሓደር ከዓ እታ ዲክላሬሽን ኦፍ ሂውማን ራይትስ ትብል 35 ድማ ናይ ኤርትራ ዝምልከት ወሲኻ 35 ገይራ ዝኾነት ውድብ ዝኾነት ምንቅስቃስ እንተ ደኣ ኣብ ደገ ኮንስል ድያ ክትገብር ኣብ ደገ መንግስቲ ድያ ክትገብር ከም ፕሪንስፕል ከም ኣዕኑድ ክትጥቀመለን ዘለዋ ስኒት 35 ኣቐሚጣ ንዑ እዚኣ ተኣከቡ እዩ ዝበሃል እምበር ናብ እንዳ ገነት ጥቓ ገነት ዘለኹም ገዛ ምስ ገነት ትቁፀሩ፣ ጥቓ እንዳ ካልድ ዘለኹም ገዛ ምስ እንዳ ካልድ ትቁፀሩ ኢልካ ክትእክቦም ኣይትኽእልን ኢኻ። ክትፅውዖም ግን ትኽእል ኢኻ። ጥቓ ገነት ገዛውቲ ዘለኹም ናብ ገነት ምፁ ክትብል ትኽእል ኢኻ። ስለዚ እቲ ዘተሓባብረካ ግን ጥቓ ገነት ገዛውቲ ምዃን ኣይኮነን። እንታይ ደኣ መሰረት እቲ ፕሪንስፕል ክህልወካ ኣለዎ ወይ ከዓ መበገሲ። ስለዚ ስኒት 35 ኣቐሚጣ። ካልኦት ሰባት ከዓ ከምዛ ናይ ስኒት ሒዞም መፂኦም በዚአን ኢና ንሰርሕ ክብሉ ኣለዎም። ድሕሪኡ ነዚአን ዝሰማማዕ ይመፅእ፣ ነዚአን ዘይሰማማዕ ድማ ናቱ ሒዙ መፅእ። ስለዚ ስኒት ናታ ሒዛ መፂኣ ኣላ፣ ካልእ ሰብ ከዓ ናቱ ሒዙ መፂኡ ኣሎ። ስለዚ ኣብዛ ከምዛ ናይ ስኒት ትመስል ትሰማምዑ ብሓንሳብ ክትሰርሑ ትኽእሉ ኢኹም። ኣብዛ ከም ናይ መን ሽሙ ፕሪንስፕል ኣቐሚጥኩም ዘለኹም ድማ ክትሰርሑ ትኽእሉ ኢኹም ትበሃል። ስለዚ ሓንቲ ንሳ እያ እምበር ንዑ ስለ ዝበልካዮም ሰብ ጥራይ ተሓባቢሮም ማለት ኣይኮነን። ስኒት ሓንቲ ክሊር ዝገበረታ እያ። እታ ናይ መጨረሻ በዚኣ ክውድየ መዕለቢ ክህልወካ ኣለዎ። ኣብ ደገ ኮንስል ዲኻ ክትምስርት፣ ኣብ ደገ መንግስቲ ዲኻ ክትምስርት ብዘየገድስ፣ ከምዚ ክብሎ ዝፀናሕኩ ጥቓ እንዳ ገነት ዘለኹም ንዑ ናብ ገነት፣ ጥቓ እንዳ እብራሂም ዘለኹም ንዑ ናብ እንዳ እብራሂም ስለ ዝመፃኹም ብሓንሳብ ማሕበር ኮይንና ኣይኮንና። እንታይ ኢና ንብል ዘለና ንሕና? ብሓንሳብ ንስራሕ ንብል ስለ ዘለና እንታይ ኢና ንብል ዘለና? ክልተ ነገር። ንህዝቢ ኤርትራ ንሕና መተካእታ ናይዚ ስርዓት እዚ ኢና ንብሎም ዘለና ሓደ። ነዞም ኤሮጳውያን ኣሜሪካውያን ናይ ዓለም መንግስታት ከዓ ንሕና ነዚ ስርዓት ኣልጊስና መተካእታ ክንከውን ኢና ንብሎም ኣለና። ምክንያቱ ንኤሮጳ ንኣሜሪካ ነዞም ጎረባብቲ ሃገራት ዘገድሶም ድሕሪ ኢሳያስ ናይ ስልጣን ሃጓፍ ንኸይህሉ እዩ። ስለዚ ነዚ ናይ ስልጣን ሃጓፍ ንኸይህሉ ንብሎም ኣለና። ንሕና መተካዕታ ናይ ኢሳያስ ኢና። ምእንቲ ሃጓፍ ከይህሉ ድማ ግዝያዊ ናይ መሰጋገሪ ቅዋም ኣዳሊና ኣለና። ንዑ ረኣይዋ። ዲሞክራሲያዊት ቅዋም እያ። ንኩሉ ህዝቢ ኤርትራ ትሕውስ ቅዋም እያ። ምስ ጎረባብቲ ሃገራት ብሰላም ተንብረና ቅዋም እያ። እዚ ስርዓት እዚ እንተኸይዱ ድማ ካልኦት ሰባት መፂኦም ኣይጨውይዋን እዮም። እንሀልኩም እዚኣ ዋሕስኩም ኢልካ እንተወሓደ ናይ መሰጋገሪ ቅዋም ክህሉ ኣለዎ። ስኒት ከዓ ናይ መሰጋገሪ ቅዋም ኣቕሪባ ኣላ። ስለዚ ቅድሚ ንዑ ብሓንሳብ ምስራሕ ምባልና ኣብዘን ሰለስተ እዚአን ዝበልክዋ መሰረት፣ መበገሲን መዕለብን ኣብዚአን ዝሰማምዑ ሰባት ሓንቲ ግሩፕ ኩኑ፣ ካልእ ከምዚአን ዝመስል ዘለኩም ከዓ ንዑ ብሓንሳብ ግሩፕ ኩኑ ተባሂሉ ወይ ኩልኻ ብሓንቲ ጠጠው ትብል ብሓንሳብ ምዃን ከዓ ኩሉ ግዜ ከቢድ ስለ ዝኾነ ፀገም የለን። ኣብዛ ከምዛ ናይ ስኒት ዝመስሉ ዘለዉ ሰባት ብሓንሳብ ስርሑ፣ ካብ ናይ ስኒት ፍልይ ዝበለ ኣረኣእያ ዘለኩም ድማ ብሓንሳብ ስርሑ ኢልካ፣ ሕብርን ጥቓ እንዳ ገነት ገዛውትን ጥቓ እንዳ ብርሃን ገዛውትን ከይበልካ፣ ከምዚ ጌርካ ክትሕብሮም ትኽእል ኢኻ ማለት እየ። ስለዚ ነዚ ኢና ኣብ ደገ ክንሰርሓሉ ዘለና እምበር ኣብ ኤርትራ፣ ክዛዝም እየ። ከመይ ገይሩ እዩ ለውጢ ዝመፅእ? ዕልዋ ድዩ? ነዚ ዕልዋ ዝኸውን እንታይ ከነዳሉ ኢና? ካብ ደገ መፅኦም ድዮም ብሱዳን ድዮም ብትግራይ ድዮም ብኢትዮጵያ መፅኦም ድዮም ዕልዋ ገይሮም ከልግስዎ? ነዚ ከመይ ክንዳሎ ኢና ኢልና ኩለን ውድባት ኩሎም ምንቅስቃሳት በብወገነን ክዛረባ ኣይክእላን እየን። እንታይ ክኸውን ዘለዎ? ናይ ሓባር ፅላል፣ ናይ ሓባር ኮንስል፣ ናይ ሓባር ናይ ደገ መንግስቲ ብዘየገድስ ኣብቲ ስማቱ ኣብ ዝርዝር ክንረዳዳእ ንኽእል ኢና ድሕሪኡ ከመይ ኢና ክንሰርሕ። ስለዚ ነዚኤን ተዳሊና እንተ ደኣ ፀኒሕና ብዘየገድስ በየናይ ሲናርዮ ለውጢ መፅዩ መተካእታ ኮይንና ክንቀርብ ንኽእል። ኣብ መጨረሻ ድማ ካልድን ገነትን ደጋጊምኩም ዝበልኩማ ኩላትና ስራሕና ክንፈልጥ ኣለና። ስኒት እንታይ ስርሖም፣ እቶም ካልኦት ውድባት እንታይ ስርሖም፣ ጆብ ዲስክሪፕሽን ናትና እንተዘይተፈሊጡ ሕውስ ውስ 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 እናበለ እቲ ሓንሳብ ኣነ ሰራዊት ኮይነ ክሰርሕ የብለካ፣ ናይ ወፃኢ ኮይነ ክሰርሕ የብለካ፣ ኩሉ ብሓንሳብ ክስራሕ ኣይከኣልን እዩ። ዝደጋገምኩሞ እዩ። በዚኤን ኢና ኣነ በዚኤን እየ ዝሪኤን እየ ዝብል። የቐንየለይ። የቐንየልና ዶክተር። ሓንቲ ነገር ዘዘከርካንስ እታ ብውሽጢ እዩ ዝመፅእ ብደገ እዩ ዝመፅእ ለውጢ ትብል ሲ 28 ዓመት፣ 30 ዓመት ተቓሊስና ብድሕሪ ናፅነት ጥራሕ ብውሽጢ ኣይመፀት ብደገ ይመፀት ትብል ሲ ኣጋጣሚ ኣቶ ጳውሎስ ተስፋ ገርግስ በዓታይ ዝሓለፈ ሰሙን ኣብዚ ከተማና ኣስተምህሮ ሂቡና ነይሩ። ንምንታይ እዩ እቲ ዓወት ክመፅእ ዘይከኣለ ስጋዕ ሕጂ 30 ዓመት ዝብል ሕቶ ክመልሶ ከሎስ እቲ ብደገ ዘሎን ብውሽጢ ዘሎን ክራኸብ ኣይከኣልን። ንሱ ክሳብ ዘይተራኸበ ከዓኒ እቲ ዓወት ክዳናጎስ ይኽእል እዩ። ኣብቲ ናይ ቀደም ናይ ሰውራ ኤርትራ ዝነበረ ኣብ ደገ ኮይኑ ዝቃለስ ዝነበረ ሓፋሽ ውድባትን ኣብ ገድሊ ዝነበረን ብኤርትራ ኮይኑ እውን ዝነበረን ኩሉ ኣብ ሓደ መስመር እዩ ነይሩ። ስለዚ እዩ ከዓኒ ኣብ ዓወት ክበፅሕ ክኢሉ። ሕጂ ከዓ እዚኣ መስመር እዚኣ ከይተኸፈተት ቁሩብ እቲ ፀገማት ክህልወና እዩ ትብል እያ ነይራ። ብርግፅ ፀገማት ኣለዎም ኣብ ዓድና። እቲ ኢንተርኔት የለ፣ ቴሌቪዥን የለ፣ ቴሌፎን እውን ብልብኻ ኣይትዛረብን። እቲ ኣብ ደገ እንታይ እንታይ ይስራሕ ኣሎስ ብቐረባ ንክፈልጥዎ የፀግሞም እዩ። ብዓብኡ ከዓ እቲ ስርዓት ዝገብሮ ዘሎ ተሪር ምትሓዝ፣ ብሕም ዝበለ ናብ ማእሰርቲ ንዓመታት ንሕልፈት ዝገብሮ ዘሎ እውን ቁሩብ ሰጋእ ከብሎም ይኽእል እዩ። ስለዚ እዚኣ ብዝተኻእለ መጠን ክንሰርሓላ ይግብኣና። ቴሌቪዥናት ድየን፣ ሚድያታት ድየን፣ እዚ ነቲ ኣብ ኤርትራ ዘሎ ሰራዊት ድዩ፣ ደቅና ድዮም፣ ኣሕዋትና ድዮም፣ ከነረድኦ እንታይ ይገብር ከም ዘሎ እቲ ስርዓት ተታሊሉ ዘሎ ብሓፈሽኡ ኮኔክሽንስ ክትፍጠር ኣለዋ ዓወት ንክትመፅእ ክብል ስለ ዝደለኹ እየ። ቴንክ ዩ። እቲኣ ትቕፅል ሕቶና ናብ ሌተናል ኮሎኔል፣ ገለ ውሕዳት ኤርትራውያን ውልቀ መላኺ ኢሳያስ ንኤርትራ ምስ ኢትዮጵያ ክሕውስ ብመልክዕ ፌደሬሽን፣ ኮንፌደሬሽን ወይ ከዓ ሓድነት ወይ ከዓ ዩናይቲ ሕብረት ይሓስብ ይሰርሕ ኣሎ ብምባል ሓውሲ ተስፋ ናይ ምቑራፅ ስምዒታት የልዕሉ ኣለዉ። ብናትካ ኣብዚ ጉዳይ እዚ ግብራዊ ናይ ምዃን ተኽእሎ ክሳብ ክንደይ እዩ? ሕራይ፣ የቐንየለይ። እዚ ሕቶ እዚ ብዝያዳ ንክኢላታት ሕጊ ዝምልከት እኳ እንተኾነ፣ በቲ ምቕሉል ዓቕመይ ውልቃዊ ኣናብባይ ክህበ፣ ምስቲ ኣብ 1952 ዓመተ ምህረት ዝነበረ ኩነታት እስከ ነወዳድሮ። ሽዑ ኤርትራ ከም ሓንቲ ልኡላዊት ናታ መንግስቲ ወይ ሃገረ ስቴት ወይ ደውላ ዝነበራ፣ ኣብ ውድብ ሕቡራት ሃገራት ከም ሃገር ዝተፈልጠት ኣይነበረትን። ካብ ፈለማ እቲ ፌደሬሽን ድኹምን ዘይምሉእን ኢንኮምፕሊት ኮይኑ ኣብ ትሕቲ ግዝኣት ከምቲ ግቡእ ናፃ ክልተ ሃገራት ኮይነን ሓደ ሳልሳይ ከዓ ፍልይ ዝበለ ላዕሊ ንክልቲኤን ወይ ንሰለስተ ዝጥርንፍ ኣይነበረን። ኮንፌደሬሽን ወይ ፌደሬሽን ክትብሎ ትኽእል፣ መንግስታዊ ቅርፂ ይነበረን። ካልእ እንታይ ደኣ ኣብ ትሕቲ ብተወሳኺ ቁጠባዊ ሸርሕታት ገይሮም እንግሊዝን ካልኦት ሃገራትን መንግስቲ ኤርትራ ካብ መበገሲኡ ድኹምን ዓቕሚ ዘይብሉን ገይርዎ። ኣብ ክንድኡ ንኤርትራ ኣብ ትሕቲ ዘውዳዊ መንግስቲ ሃይለ ስላሴ እያ ኣትያ። መንግስቲ ሲ ከም ዝፍለጥ እቲ ናይ ሃይለ ስላሴ ንሳኻ ምስኡ ተፀጊዓ። ስለዚ ወፅዓ ነይርዎ እዩ ካብ ፈለማ። ልክዕ እዩ ሽዑ ኤርትራ ናይ ገዛእ ርእሳ ሃገራዊ ባይቶ፣ ባንዴራ፣ መሪሕነት፣ ኣብያተ ፍርድን ወዘተ ነይርዋ እዩ። ግናኸ ከም ናታ ሃገራዊ ባጤራ፣ ሰራዊት ናታ፣ ናይ ወፃኢ ዝምድና ዝኣመሰለ ኣብ ውድብ ሕቡራት ሃገራት እውን ትፍለጠሉ ኣይነበራን። ስለዚ እቲ ቅርፅታት ከይወነነት ብቐጥታ ኣብ ትሕቲ ፌደራላዊ መንግስቲ ኢትዮጵያ ወይ ዘውዳዊ እያ ኣትያ። ስለዚ ብግብሪ ተሪኢናያ ዳርጋ ናብ ክልል ወይ ኣውራጃ ወይ ስቴት ተለወጠት ትመስል ነይራ ማለት እዩ። ተወሳኺ እቲ ኩነታት ዝነበረ ናይ ሽዑ ንቕሓት ናይ ህዝቢ ይኹን ኣወዳድባ ይኹን ዓለማዊ ኩነታት ተደኣ ርኢና፣ እዚ ካብዚ ናይ ሕጂ ዝተፈልየን ትሕት ዝበለን እዩ ነይሩ። ናይ ህዝብና ንቕሓትን ኣፍልጦን፣ ሽዑ ዝነበረ ዓለማዊ ወታደራዊ ኩነታት ከዓ ኣሜሪካ ሙሉእ ሙሉእ ትቆፃፀሮ ከምዚ ናይ ሎሚ ተወዳደርቲ ዝኾነ ኣይነበረን። እዚ ፅልዋ ናይ ሶቪየት ሕብረት እውን ከምቲ ዝድለ ኣይነበረን ሽዑ። ካልኦት እቲ ናይ ስፊር ኦፍ ኢንፍሉወንስ ምንዳይ ኣትየን ምንባረን ብኡ ጥራይ እየን ዝጥምትኦ ነይረን። ከምዚ ናይ ሎሚ ናትካ ጎስጓስ ጌርካ ናትካ ናይ ሎቢ ድዩ ናይ ካልእ ኣይነበረን። ብወገን ህዝቢ ኤርትራን ኩነታታ ተርኢና ሎሚ ኤርትራ ሓንቲ ልኡላውነታ ኣብ ኣህጉራዊ ሕጊ መጋባእያን ዘፍለጠት፣ ብኣህጉራዊ ስምምዓት ትቕየድ ናፃ ልኡላዊት ሃገር ወይ ካንትሪ ኮይና ኣላ። ናታ መንግስቲ ስቴት ወይ ደውላ ኣለዋ። እዚ ዓቢ ፍልልይ ኣለዎ። እቲ ዓለማዊ ኩነታት እውን ከም ዝበልናዮ ህዝብና እውን ከም ህዝቢ ኣብ ዲያስፖራ ሓይሊ ኣለዎ፣ ዓቕሚ ኣለዎ፣ ፊናንሳውን ካልእ ሞያውን ትምህርታውን ቴክኒካዊ ምናዳ ብግቡእ እንተ ደኣ ተጠቒምናሉን ሰሪሕናሉን ክንቃለሰሉ ንኽእል ኣለና። ብቐንዱ ግን እቲ ኣህጉራዊ ሕግን ስምምዓትን ኮንቨንሽን ናይ 69 ዝነበረ እውን ናይ ጄኔቫ ተኣኻኺቡ እዚታት ሓንቲ ልኡላዊት ሃገር ብዘይ ፍቓድ ናይቲ ዝምልከቶ ኣካል፣ ንኣብነት መንግስቲ ኢሳያስ ንበይኑ ንከምዚ ዝኣመሰለ፣ ንኣብነት ናይ ሃገራዊ ባይቶ ወላ ኣይሃሉ ተዋሳእነት ዘይብሉ፣ ካልኦት መንግስታውያን ኣካላት ዘይዋስእሉ፣ ናይ ህዝቢ ድሌትን ርእይቶን ከይሓተተ ክሳብ ዓቢ ጉዳይ ስለ ዝኾነ ህዝባዊ ሪፈረንዱም እውን ዘድልዮ እዩ ማለት እዩ። እንተ ደኣ ብሕጋዊ ክሰርሕ ኮንካ ናይ ህዝቢ ከምዚ ሕጂ ዓዲ እንግሊዝ ኣብ ብሬግዚት ዝገበረቶ፣ ኣብ ኩቤክ ርኢና፣ ፈረንሳን ገለን ክፍለዩ ደልዮም ኣብ ኩሉ ይዕወቱሉ፣ ገሊኦም ኣይዕወቱሉን፣ ግን ኣገዳሲ ይኸውን። ስለዚ ኣብ መጨረሻ እንታይ ኢና ንብሎ? እዚ ኩሉ ተጎስዩ ስለ ዘሎ ሕጋውነት፣ ሌጂቲማሲ፣ ከምኡ እውን ተፈላጥነት ክረክብ ዘይክእል ኣረዳድኣ ኢለ ይግምግም። እዚ ክበሃል ከሎ ግን ስግኣታትን ሻቕሎታትን የለውን ማለት ኣይኮነን። ሕጋውን ፖለቲካውን ዲፕሎማሲ ንጎኒ ገዲፍና ነዚ ንኸነፍሽሎ ክንቃለስን ክንጉስጉስን ይግብኣና። ምክንያቱ ሳዕቤናት ስለ ዝህልዎ እንታይ እዩ፣ ግብሪ ዋላ ብሕጊ ተዘይተግበሮ ብሕጋዊ ወይ ሌጂቲማሲ፣ ብፕራክቲካል ግን ፍጻመ ሰራዊት ኮፍ ኣቢልካ፣ ስትራቴጂካዊ ቦታታት ኣትሒዝካ፣ ነታ ሃገር ኣዳኺምካ፣ ዳርጋ ምኽንቲ ሃገር ክትገብራ ስለ ትኽእል፣ ነቲ ደሓር ክመጸካ ዝኽእል ሓይሊ ወራር ድዩ ካልእ ድዩ መገድታት ክኸፍት ስለ ዝኽእል፣ ቀሲንካ ኮፍ ዘብል ጉዳይ ከም ዘይኮነ፣ ብሕጋዊ መገዲ ግን እኹል ስለ ዘለና በዚ ተኣማሚንና ክንሪኦ ንኽእል በሃላይ። የቐንየለይ። Thank you, thank you. ዶክተር ኢብራሂም ናባኻ ገነት እንታይ ክትብሊ ዘለኺ? ብዙሓት ሰባት ሲ ንኤርትራስ ምስ ኢትዮጵያ ብፌደሬሽን ዶ ብኮንፌደሬሽን ዶ ክትሕወስ እያ? ስለዚ ብጣዕሚ ሻቕሎት ኣለዎም። ነዚስ ክኸውን ይኽእል ዶ ኣይክእልን እያ እታ ሕቶ። ከምዚ ገይረ ከቕርባ፣ ሓንቲ ኣብዚ ሰዓት እዚ ንኤርትራ እንተስ ብፌደሬሽን እንተስ ብኮንፌደሬሽን ምስ ኢትዮጵያ ድዩ ምስ ሱዳን ድዩ ክሕውሳ ዝኽእል መን እዩ ኢልካ ኢኻ ትሓትት። እንተ ደኣ ድከኣል ኮይኑ፣ ይከኣልን ኣይከኣልን ብዘየገድስ ክገብራ ዝኽእል እዚ ኣብ ኤርትራ ዘሎ ኣብ ስልጣን ዘሎ ስርዓት እዩ። ንምንታይ ክገብራ ይኽእል እዩ ንብላ ዘለና እንተ ደኣ ኢልካ፣ ተሓታትነት ናብ ህዝቢ ስለ ዘይብሉ። ናብ ህዝቢ ተሓታትነት ዘይብሉ ስርዓት ከዓ ዝኾነ ነገር ክገብር ይኽእል እዩ። ኣትሊስት ከምዛ ጸዓዱ ዝብልዋ ኣብ ኢንቨርትድ ኮማስ ኣትዮም እንታይ እዮም ዝብሎ፣ ባይ ቲዮሪ ወይ ከዓ for the sake of argument እዮም ዝብልዎ። ንስነ መጎት ክገብራ ዝኽእል እቲ መንግስቲ እዩ። ስለዚ ኣብ ኤርትራ ዘሎ ስርዓት ተሓታትነት ናይ ህዝቢ ዘይብሉ ስለ ዝኾነ ክገብር ይኽእል እዩ ዝብል ጥርጣረታት ክህልወና ንቡር እዩ። ሓንቲ እሳ እያ። ካልኣይቲ ኣብ ኤርትራ ዘሎ ስርዓት ኣብ ስልጣን ንክገብር እቲ ቀንዲ ዕላማ ናቱ እንታይ እዩ እንተ ደኣ ኢልካ፣ ንህዝቢ ኤርትራ ምምዕባል፣ ንኤርትራ ምምዕባል ኣይኮነን። እንታይ ደኣ ከመይ ገይሩ ንዝነውሐ ግዜ ኣብ ስልጣን ኮፍ ይብል እያ እታ ዓላማ ናቱ። ስለዚ ካልኣይቲ ሕቶ፣ ቀዳመይቲ ሕቶ መን እዩ እዚ ስርዓት እዚ ተሓታትነት ዘይብሉ ንኤርትራ ኢለ። ካልኣይቲ እንታይ ዕላምኡ? ዕላማ ናይ ስርዓት ኢሳያስ ህዝቢ ኤርትራን ኤርትራን ንምጥቃም ዘይኮነ፣ ከመይ ጌርካ ንነዊሕ ግዜ ብስልጣን ትቕመጥ፣ እንተኽኢልካ ድማ ከመይ ጌርካ ንወድኻ ተመሓላልፈሉ እያ እስካብ ሕጂ ዝረኣናያ። ስለዚ ከምኡ ዓይነት ስልጣን ስርዓት እዩ ዘለና። እሞ እቲ ስልጣን ኣብ ስልጣን ንነዊሕ ዓመት ንክፀንሕ ምእንቲ ስርዓት ኢሳያስ ምስ ሞተ ከዓ ንወዱ ንክህቦ፣ ኤርትራ ምስ ኢትዮጵያ ድያ ምስ ትግራይ ድያ ምስ ሱዳን ድያ ብኮንፌደሬሽን ድዩ ወላ ብዘይ ፌደሬሽን ንክሕውሳ ክንደይ ዋጋ ኢኻ ትኸፍል እንተ ደኣ ኢልካዮ ስርዓት ኢሳያስ ዝኾነ ዋጋ እየ ዝኸፍል እዩ ዝብለካ። ስለዚ ዓላምኡ ንስልጣን ናይ ህዝቢ ተሓታትነት ዘይብሉ ዝኾነ ዓይነት ዋጋ ክኸፍል ድልው ዝኾነ ወላ ንምሉእ ህዝቢ ኤርትራ ከረክብ ታሽሙ ዘለዎ ደይስከፍ መራሒ እንተ ደኣ ኮይኑ ንኤርትራ ምስ ዝኾነ ዓዲ ክፅምብራ ብኮንፌደሬሽን ብፌደሬሽን ይኽእል ኢልካ ክትሻቐል ናይ ግድን እዩ። ምኽንያቱ ክገብር ይኽእል እዩ ኣብ ካልእ ስራሕቲ ስለ ዝረኣናዮ። ኣብ ኤርትራ ዝገበሮ መርገፅቲን መቕተልትን ማእሰርትን ኣብ ውሽጢ 30 ዓመት ኣብ ትግራይ ኣብ 5 ወርሒ ወይ ኣብ 6 ወርሒ ገይርዋ። ናይ 20 ዓመት ኣባና ዝገበራ ወይ 25 ዓመት። ስለዚ ኣይገብርን ኢልካ ክትዛዝም ኣይትኽእልን ኢኻ። ሓንቲ እዚኣ እያ። ግን ኣብ ሰለስተ ነገር ክመቐለልክ ገነት እዚኦም ከምኡ ገይሮም ዝሻቐሉ በዓል መን እዮም ኢልና ስርዓት ኢሳያስ ክገብር ይኽእል እዩ። መጨረሻ ክነግር እየ ይኽእል ድዩ ኣይክእልን። ግን ከም መእተዊ ኮነና ኢለ ስርዓት ኢሳያስ ክገብር ይኽእል ዶ ተልክኒ እወ ገብር ኢለ ብዘይገለ ጥርጥር። ምኽንያቱ ስልጣን ኣብ ኢዱ ክፀንሕን ናብ ወዱ ከመሓላልፎን ዝኾነ ዋጋ ክኸፍል ሬዲ ስለ ዝኾነ፣ ምኽንያቱ ተሓታትነት ናይ ህዝቢ ስለ ዘይብሉ እያ። ካልኣይቲ እዞም ከምዚ ስክፍታ ዘለዎም በዓል መን እዮም? ምኽንያቱ ኣብ መጨረሻ ንሕና ውሳኔ ክንወስድ እንዲ ዘለና ኣረዳድኣና እንዲና ከነዕቢ ንደሊ ዘለና። ንዑ ከዓ እዛ ናይ ሎሚ ሓንቲ ታሽሙ እኮ ከመይ ጌርና ሰባት ኤርትራውያን ኣናብብኦም ይሰፍሕ ትብል እያ እታ ንዓና ተድልየና ዘላ። ስለዚ ሰለስተ ዓይነት ሰባት እዮም እዞም ከምዚ ስክፍታታት ወይ ፍርሒ ዘለዎም። እቶም ሓደ ኣነ እንታይ ኢለ ይፅውዖም፣ ቅቡል ዝኾነ ስክፍታ ዘለዎም፣ ሓቀኛ ስክፍታ ዘለዎም። እዚኦም ከ እንታይ እዮም? መብዛሕቶም ሓያል ዝኾነ ፍቕሪ ንኤርትራ ኣለዎም፣ ግን ፖለቲካዊ ፍልጠቶም ድርት እያ። ስለዚ ሓያል ፍቕሪ ንዓዶም ዘለዎም ግን ፖለቲካዊ ኣፍልጦ ናቶም ድርቲ ሰባት እንተ ደኣ ኣሎ ኮይኑ፣ እዚኣቶም ናይ ብሓቂ ይፈርሑ ዝያዳ። እዚ ስርዓት እዚ ክሕውሰና እዩ፣ ከምዚ ክገብር ኢና ኢሎም ዝያዳ ይፈርሑ እሞ ሓደ ሓደ ግዜ ብፍርሒ ጥራይ ዘየድሊ ውሳኔ ክውስኑ ከማን ትሪኦም። ስለዚ እቶም ቀዳማይ ናይ ብሓቂ ኣሽሙ ዘለዎም እዮም። ናይ ብሓቂ ስክፍታ ዘለዎም ቁኑዓት እዮም፣ ፍቕሪ ንኤርትራ ኣለዎም፣ ናይ ፖለቲካ ፍልጠቶም ግን ድርት ዝበለት እያ። እዚኦም እቶም ሓደ ዓይነት እዮም፣ እቶም ዝፈርሑ ወይ ዝስከፉ። ካልኣይ፣ ናይዚኦም ሕጂ ንምሳሌ ምሳሌ ኣምፀለይ እንተ ደኣ ኢልክኒ ይኣክል ዓባይ ምሳሌ እዮም። ኣብቲ ፍቕሪ ንሃገር ዝነበሮም ስርዓት ኢሳያስ ተደሚርና ኢና ምስ በለ ይኣክል ክንስ ሕጂ ይኣክል እዞም ይኣክል ውድብ ማለት ኣይኮንኩን፣ ይኣክል ሙቭመንት ኣይኮነን፣ ኩሉ ህዝቢ ኤርትራ ይኣክል ዝበለ ማለት እየ። ዋላ ሕጂ ብሽም ይኣክል እኳ ብሓደ ተጠርኒፉ እንተሎ እቲ ሰብ እቲ ይኣክል ዝበለ ግን ንሕና ኣይከሰርናን ዶ፣ ኤርትራን ኢትዮጵያን ሓደ ኣይኮናን ዝብል ድሕሪ ሕጂ ፅሉል እዩ ዶ ዕቡድ እዩ ዶ ምስ በለ ብምሉኡ ሰብ ሰንቢዱ ብሓንሳብ ከዓ ናብ ቃልሲ መፅዩ። ስለዚ እዚኣ እታ ጀንወን ሻቕሎት ዝበልና እያ፣ እታ ናይ ብሓቂ ሻቕሎት ሰባት ዝሻቐሉላ እያ። ካልኣይቲ ዝሻቐሉላ ፈላጣት ፖለቲካል ማቹሪቲ ዘለዎም ወይ ከዓ ብስለት ናይ ፖለቲካ ዘለዎም ሰባት ኩነታት የንብቡ እሞ ሲናርዮ የቐምጡ። እዚ ሰብኣይ እዚ ከምዚኣ እንተ ደኣ ገይሩ ከምዚኣ ክንገብር ኣለና፣ ከምዚኣ ተገይሩ ከምዚኣ ክንገብር ኣለና ኢሎም ናይ ፖለቲካ ካልኩሌሽን ገይሮም፣ ናይ ብሓቂ ካልኩሌሽን ገይሮም እዚ ሰብኣይ እዚ ምናልባት ናይ ምሕዋስ ኣቕጣጫ እንተ ደኣ ኣርእዩ ናብኡ ከይከይድ ካብ ሕጂኡ መንገዲ ንዕፀወሉ ኢሎም ሓደ ዝትግበር ነገራት ክገብሩን ክሓስቡን ዝፍትኑ እዚኦም ፖለቲካል ማቹሪቲ ዘለዎም ይብሎም ኣነ። ናይ ፖለቲካ ብስለት ዘለዎም ቅድሚ ምዃኑ ንዳሎ እዮም ዝብሉኻ ዘለዉ። ስለዚ እቲ ፍርሒ ካበይ ዝመፀ እዩ ወይ እቲ ስክፍታ ክንዳሎ ኣለና ኣብ ዝብል እዩ። እዚኣ ብጣዕሚ ፅብቕቲ እያ። ሳልሰይቲ ንናይ ናቶም ረብሓ ኢሎም ንዓኻ ኣብ ሻቕሎት ዘእትዉኻ ኣለዉ። ንምሳሌ ደጋጊመያ እምበር፣ ትግራይ እንተላ ኤርትራ ኣላ፣ ትግራይ እንተዘየላ ኤርትራ የላ ዝዓይነቱ። እንድሕር ደኣ ሕጂ ምስ ትግራይ ብሓንሳብ ተደይ ሰሪሕና ኢሳያስ ንኢትዮጵያ ክወስዳ እዩ፣ ከምዛ ዘንቢልናዮ ድዩ ንኢትዮጵያ ክህቦም እዩ ዝዓይነቱ። እዚ ቁኑዕ ኣይኮነን። ጥራሕ ነቲ ዘሎ ናይ ፖለቲካ ምንቅስቃሳት ንዕኡ ተባሂሉ ጥራሕ እዞም ምስ ትግራይ ዝብሉ ይኮኑን፣ ወላ ደለይቲ ፍትሒ ካልኦት እውን ንዓና ኣብ ሻቕሎት የእትዉና እዮም። ኣብ ህፁፅ ጉዳይ ኢና ዘለና፣ ሃገርን ህዝብን ነድሕን ሆ ሆ ሆ እናበሉ ደፋፊኦም ብሓንሳብ ንክንእከብ ዝደፋፍኡና ነገር ኣለዉ። እዚኣ ግን እንታይ እዮም ዝብሉ ኣምሓራ ፅቡቕቲ ምሳሌ ኣላቶም፣ ሲሮጡ የታጠቁት ሲሮጡ ይፈታል እዮም ዝብሉ ኣምሓራ። እናጎየኻ ዝዓጠቕካያ ስረ ቁልፊ እናጎየኻ ከለኻ እያ ትፍታሕ ኢሎም። ስለዚ ኣነ ኩሉ ሻብ እንታይ እየ ዝብል፣ ብህፁፅነት ኣይተኣክቡና። ናይ ብሓቂ ንሓዋሩ ንኤርትራ ዝጠቅም ሓሳብ ሒዝኩም ምፁ። ብህፁፅነት ተደኣኪብኩምና ግን እታ ህፁፅነት ምስ ለገሰት መሊስና ክንበኣስ ኢና እየ ዝብል ዘለኹ። ስለዚ እቶም ሳልሳይ ኩሉ ግዜ ብህፁፅነት ኢሎም ይእክቡኻ እሞ ፋሕ ትብል። ክንደይ ክንደይ ሻብ ትዝክሩ ኢኹም ኩልኹም፣ ብህፁፅነት ክንደይ ሻብ ተኣኪብና፣ ህዝብን ሃገርን ነድሕን ተባሂሉ ዝኹሉ መንእሰይ። ዓዲ ኣብ ፅንኩር ኩነታት እያ ዘላ፣ ክንደይ ምትእኽኻባት፣ ኣብ ዕፁው መንገዲ በፂሕና፣ ክንደይ ምትእኽኻባት። ስለዚ ብህፁፅነት ዝግበር ምትሕብባር ዋጋ የብሉን። እንታይ ኢና ኢልና ንሕና ክብላ ዝወዓልኩ፣ ሓደ መሰረት ክህልወካ ኣለዎ፣ ካልኣይ መበገሲ ክህልወካ ኣለዎ፣ ሳልሳይ መዕለቢ ክህልወካ ኣለዎ። ከምዚ ስኒት ጌራ ኣቕሪባቶ ዘላ፣ ከም ናይ ስኒት ኣቀራርባ ጌርካ እንተ ደኣ ቀሪብካ፣ ዕርክነትካ ንነዊሕ ግዜ እዩ ዝኸይድ። ኣነ ዓባይ ምሳሌ ክህበኩም። ኣብዛ ስኒት ኮፍ ኢልና ዘለና ኣባላት ምሳና ኮኦርዲኔሽን ኮሚቲ እንከለዉ፣ ካልእ ዓላማ ዘለዎም ኣለዉ ኣብ ደገ ኮይኖም ዝሰርሕዎ። ኣነ ክኸውን ይኽእል፣ ገነት ክኸውን ትኽእል፣ ስዒድ ክኸውን፣ ዓብዱ ክኸውን ይኽእል፣ ብዘየገድስ። ስቲል ግን ብሓንሳብ ንሰርሕ ኣለና። ኩላትና ብናይ ግሊ ነናትና መርገጽ ኣብ ደገ ወሲድና ከለና። ንምንታይ እንተልካኒ፣ ብዕግበት ኢና ንሰርሕ ዘለና ኣብ ስኒት። በቲ ንዓና ግላዊ ኣብ ደገ ንገብሮ ምንቅስቃስ ብኡ ይኮና ንሰርሕ ዘለና። ኣብ ስኒት በዘን ሰለስተ ዝበልኩኹም፣ መሰረት፣ መበገሲ፣ መዕለቢ ኢልና ስለ ንሰርሕ ዘለና፣ ብሓንሳብ ኮይና ንሰርሕ ኣለና። ወላ ብግሊ ኣብ ደገ ዝተፈላለየ ዓይነት ምትእኽኻባትን ምንቅስቃሳትን እናገበርና እንከለና። ስለዚ እቲኣ ሳልሰይቲ ዘሻቁሉና፣ ክትውሰድ እያ ክትብላዕ እያ ዝብሉና ዘለዉ ብህፁፅነት ከስርሑና ስለ ዝደልዮም፣ ብህፁፅነት እንተ ደኣ ሰሪሕካ ድማ ብህፁፅ ኢኻ ትብተን ማለት እየ። እምበኣር እንተ ደኣ ከምዚ ኮይኑ ስርዓት ኢሳያስ ክወስዳ ይኽእል እዩ ንኤርትራ ናብ ትግራይ ዝብል፣ ኣነ ከም እብራሂም ናብ ኢትዮጵያ ዝብል፣ ኣነ ከምኡ ክገብር ዝኽእል ኮይኑ ኣይስማዓንን። ንዓና ፈሪሑ ኣይኮነን። እንተ ደኣ ስልጣን ናብ ወዱ ትመሓላለፍ ኮይና፣ እሱ ስልጣን ኮፍ ዝብል እንድሕር ደኣ ኮይኑ ክገብራ ጸገም የብሉን። ግን ኢትዮጵያውያን ከም ሃገር ሃላያት ኣይኮኑን። ህዝቢ ኤርትራ ዘይተሰማምዓሉ ስምምዕ ገይሮም ንሓዋሩ ኣብ ፕሮብሌም ክኣትዉ ይኽእሉ እዮም። ስለዚ ንሓዋሩ ሽግር ደምፅኣሎም ነገር ኢትዮጵያውያን እውን ሃላያት ኣይኮኑን፣ ኣይገብርዎን እዮም። ኣነ ኮይኑ ዝስምዓኒ፣ ባዕሎም ከዓ ናይ ባዕሎም ሓፍ ደይብል ሽግራት ኣለዎም። ተዘየሎ ግን ኤርትራ ምስ ኢትዮጵያ ደኣ ኢሳያስ እኮ የስርሓ ኣሎ። ተደሊኻ ፌደሬሽን በላ ወላ ኮንፌደሬሽን በላ ወላ ሓንቲ ሽም ከይሃብካያ እኮ ኢሳያስ ምሽ ይሰርሕ ኣሎ። እንታይ ኣድለዮ ሽም ምሃብ ሕጂ? ፌደሬሽን እያ ኮንፌደሬሽን እያ ኢልና ንሕና ምእንቲ ንክንቃወሞ ኢሉ ሽም ክህባ ኣይባን እዩ። እንተ ደኣ ክሰርሕ ደልዩ ምስኦም ከምዛ ዘለዋ ክሰርሕ ይኽእል እዩ። ስለዚ እንታይ ማለት እየ ኣነ ኢሳያስ ኣይገብራን እዩ ደቂስኩም ሕደሩ ይኮንኩን ዝብል ዘለኹ። እንታይ ዝብል ዘለኹ? እታ ሻቕሎት ናትና እታ ቁፅሪ 2 ሻቕሎት ትኹን። እሳ ከዓ እንታይ እያ? ብሱል ዝኾነ ናይ ፖለቲካ ኣፍልጦ ሃልይና ስርዓት ኢሳያስ ሕማቕ ኣሎ ፅቡቕ ኣሎ ከምዛ ኣዴታትና ዝብላ ኣሸበሸብ ከምኣ ክገብር እንተፈተነስ ከመይ ጌርና መንገዲ ንዓፅወሉ ኣብ ዝብል ደኣ ክኸውን ኣለዎ እምበር፣ ከምታ ቀዳመይቲ ናይ ገርሀኛታት ንዑ ጥራይ ንተኣከብ ኢልካ ብህፁፅ ተኣኪብካ ብህፁፅ ንምብታን፣ ካልኣይቲ ከዓ ብህፁፅነት ኣኪቦም ናብ ካልእ ፖለቲካዊ ረብሓ ንክወስዱኻ ዝግበር እዩ እቲ ምንቅስቃሳት እየ ዝብል ዘለኹ። ኣብታ ቁፅሪ 2 ኮይንና ግን ስርዓት ኢሳያስ ክገብር ይኽእል እዩ። ክገብር ተደልዩ ናብ ሰዓት እዚ ንሕና ጠጠው ከነብሎ ኣይንኽእልን ኢና። ከነብሎ ንኽእል እንታይ እዩ? ናብኡ ገፁ ኸይድ እንተ ደኣ ኣሎ ኮይኑ ኣብ መንገዲ ከመይ ጌርና ንሕና ሓፁር ንገብረሉ። እታ ዝዓበየት ሓፁር ከዓ ስኒት ጌርና፣ እዚ ሕጂ ክንብሎ ዝፀናሕና፣ ኣብ ደገ ኮንስል ዲና ክንገብር፣ ኣብ ደገ መሰጋገሪ መንግስቲ ዲና ክንገብር ሓይልና ግን ይብል ኣለኹ ኣነ። ብህፁፅነት ኣይኮናን ክንእከብ ዘለና፣ በተን ሰለስተ ዓላማ ናይ ስኒት እየ ዝብል ዘለኹ። ካልኦት ሰባት ክህልዎም ይኽእል እዩ። እንታይ ኢለ? መሰረት ክህልወና ኣለዎ፣ ፕሪንስፕል ክህልወና ኣለዎ፣ መበገሲ፣ መዕለቢ ድማ ቅዋም ክህልወና ኣለዎ። ኣብዘን ሰለስተ እዚአን እንተተሰማሚዕና ስርዓት ኢሳያስ ይትረፍ ዶ ኮንፌደሬሽን ምስ ኢትዮጵያ ክገብር ይኹን ንዑ ከማን ሓንቲ መዓልቲ ኣብ ስልጣን ጠጠው ከነብሎ ኣይንኽእልን ኢና በሃላ እየ። ስለዚ በዚ ዓይኒ እዚ ርኢና እቲ ስክፍታና ናይ ፈላጣት ስክፍታ ኮይኑ እንተ ኣሸበሸብ ናብ ከምኡ ዝኸይድ መንገዲ እንተ ደኣ ወሲዱ ናብኡ ንኸይበፅሕ ሲ ሕጂ ከመይ ጌርና ንዓግቶ ኣብ ዝብል እሳ ከዓ ብስኒት ኮንካ ብሓንሳብ ምስራሕ እያ። ብዘየገድስ እንታይ ዓይነት ሽም ኢና ንህቦም። የቐንየለይ። እዩ፣ የቐንየልና። ከምታ ዝበልካዮ ኣነ እኳ ሓንቲ ካብቶም ዝሰግእ፣ ኢሳያስ ክሕውሳ እዩ ዝደሊ ዘሎ ብፌደሬሽን ብኮንፌደሬሽን ኢላ ካብቲ ዓቢ ስግኣት ዘለኒ እየ ማለት እዩ። ከምቲ ዝበልካዮ ግን ኣብቲ ፖለቲካ ንቕሓት ከዓ ብዙሕ ኣይኮንኩን ወይ ዝፈልጦ እውን የብለይን። ብጀካ እቲ ህዝብና ዝሳቐዮ ዘሎ፣ ዝስደዶ ዘሎ፣ ዝግረፎ ዘሎ፣ ርኢና ናብዚ ምንቅስቃስ ምምፃእና ወይ ከዓ ናብ ተቃውሞ ምምፃእና ጥራሕ እዩ ማለት እዩ። ግን ሓንቲ ካብቲ ዓባይ ተሰክፈኒ ነገር እያ። በንፃሩ ግን ሕጂ እቲ ኢትዮጵያ ዘለዎ ኩነታት ከዓኒ ቁሩብ ተስፋ ይህበካ። ዋላ እኳ እቲ ሕማቕ ምህላዎም ፅቡቅ እዩ ኢልና እንተዘይተመነናዮ፣ ሰላም ክረኽቡ እንተተመነናሎም፣ ግን እቲ ዘሎ ኣብ ነንሕድሕዶም ዘይምርድዳእ፣ ኣብ ጉዳዮም ክሰርሑ ደኣ እምበር ናብ ኤርትራ ነጢሮም ክኸዱ ዘየኽእሎም ስለ ዝኾነ ብኡ ቁሩብ ቅሳነት ይስማዓኒ እምበር ሓንቲ ካብቶም ሰብ እዮም ክብለኩም ይደሊ ማለት እዩ። እሞ ኣበይ ኣብታ ቁፅሪ 2፣ ቁፅሪ 1 ወላ ኣብታ ቁፅሪ 3? ካብቶም ሰጊኤ ግን ካብታ ቁፅሪ 2 ዝብልካያ ፅብቕቲ እያ። ሰጊእናስ ከመይ ጌርና ክንክልክሎ ክንቅረብ ኣለና፣ ክንሰርሓሉ ኣለና። ንሳ እያ እታ ቀንዲ ማለት እዩ። ስግኣት ምህላው ኩሉ ሻዕ ክትጥንቀቕ ስለ ዝገብረካ እቲ ምስጋእ እውን ፅቡቅ እዩ ማለት እዩ። ከመይ ጌርና ንከላኸሎ ንሰርሓሉ ኣበርቲዕና። Thank you። ኣብ መወዳእና ኢና መደባትና መስለኒ። ኣብ መወዳእታ ሌተናል ኮሎኔል፣ ኣብ መጨረሽታ ነዚ ኩሉ ፀገማትና መፍትሒ እንታይ እዩ? ወይ ፎርዋርድ ንብሎ ወይ ከዓ ንመንእሰያትን ንህዝቢ ኤርትራን እንታይ ትመክሮም? ሕራይ። ስለዚ ንሕና ከምቲ ኩልና ክንጠቕሶ ዝፀናሕና ኩሎም እዞም ዝጠቐስናዮም ክውንነታት ናይ ፌደሬሽን ድዩ፣ ሲናርዮ ድዩ፣ ናይ ከባቢና ኩሉ ተኣሳሰረን ድዩ፣ ግምት ኣእቲና ክነጥፍን ዕዮ ገዛና ክንሰርሕን ድልየና ማለት እዩ። እዚ ማለት እንታይ እዩ? መርገፂ እውን ክንወስዶም ዝግብኣና ነገራት ኣሎ። ከባቢና ዘሎ ምናልባት ኣነ ከም ዝበልኩ ንፖለቲካዊ ውድብ ኣይውክልን ወይ ብውልቀ ይዛረብ፣ ግን ዝኾነ ኤርትራዊ ናቱ ናይ ፍትሒ ኣረኣእዩ ክህልዎ ክእል ማለት እዩ። መሰረታውያን እንታይ ሕጂ ኣብ ኢትዮጵያ ዝካየድ ዘሎ ኩናት ሕድሕድ ውሽጣዊ ጉዳይ ኢትዮጵያውያን እዩ፣ ብቐጥታ ንዓኣቶም ይምልከት። ንሕና ናትና ዓቢ ዕዮ ገዛ ወይ ጉዳይ ኣለና። ንዓኣቶም ሰላምን ርግኣትን ንምነየሎም። ብውልቀ ሰብ ይኹን ብጉጅለ ክሕግዞም ዝደሊ ኣብ ልዕሊ ንፁህ ህዝቢ ትግራይ ዝግበር ዘሎ ካልኦት ክፋላት ናይ ኢትዮጵያ ኣብኡ ዘሎ ኢትዮጵያ ኤርትራውያን ስደተኛታት እውን ረሳዕካ ንምግሃስ መሰላትን ግፍዕን ብመን ይፍፀሙ ብዘየገድስ ደው ክብሉ እቲ ዝተመዛበለን ዝተሸገረን ህዝቢ ህፁፅ ሰብኣዊ ሓገዝ ክረክብ ከም ዘለዎ ንኣምን። ብዓቕምና እውን ዝኸኣለ ከበርክትን ክሕግዝን እዚ ቁኑዕ እዩ። ሰራዊት ኤርትራ መሬት ኢትዮጵያን ትግራይን ኦሮሞን ካልእን ወፂኡ ኣብ ገዛእ መሬቱን ዶቡን ኮይኑ ንመሬቱን ህዝቡን ክከላኸል ይግባእ። መንግስቲ ዶክተር ኣብይ እውን እንተኾነ ኣብ ክልል ትግራይ ኣብ ልዕሊ ህዝቢ ዝካየድ ዘሎ ምግሃስ መሰላትን ግፍዕታትን ኣብ ካልእ ቦታ ዘሎ ነቶም ኣብ ኢትዮጵያ ዘለዉ ወይ ኣብ ትግራይ ዘለዉ ኤርትራውያን ስደተኛታት እውን ኣህጉራዊ ሕጊ ብዝጠልቦ መሰረት መሰልን ግቡኣትን ክሕሉ፣ ካልእ ክፍልታት ኢትዮጵያ ይፍፀሙ ንዘለዉ ግጭታትን ግፍዕታትን መጥቃዕትን እውን ንክቋረፁ ግቡእ መንግስታዊ ሓላፍነቱ ክዋፃእ ይግብኦ ወዘተ ማለት እዩ። ኣብ ኤርትራ እንተኮይንና ድማ ሰራዊት ኤርትራ ክወፅእ ኣለዎ፣ ህዝብና መሰሉ ክረክብ ምውፃእ ዝመፅእ ስለ ዘየለ እቲ እዋናዊ ነገራት ግን ንኣብነት ናይ ምዕፃው ነይሩ ናይ ኮቪድ ተመኻንዩ ሕጂ ቁሩብ ይፈኩስ ኣሎ ንሰምዕ ኣለና። እዚ ሙሉእ ብሙሉእ ተፈቲሑ ህዝብና ከምቲ ኩሉ ዓለም ዝገብሮ ግቡእ ጥንቃቐታት እናወሰደ ናብርኡ ክመርሕን ህይወቱ ክኣልን ካብቲ ዝነበሮ ዕፅዋን ጭቆናን ድኽነትን ክናገፍ ይግብኦ። ናይ መንእሰያት ግዱድ ምዕስካርን ግፋን ጠጠው ክብል የድሊ። ትሕቲ ዕድመ ዝቆፀሩ ብትምህርቲ ንኣሽቱ መንእሰያት ተባዕትዮን ደቂ ኣንስትዮን ተገፊፎም ገለ እውን ተማሪኾም ንርኢ። ካልእ ብመሰረቱ ደው ክብል ኣለዎ። ህዝብና እውን ብዝተፈላለየ መልክዕ ኣብ ውሽጥን ኣብ ደገን ዘሎ ብፍላይ ደገ ነዚታት ካብቲ ብዙሕ ስራሕ ይፅበየና ዘሎ ደለይቲ ፍትሒ ብሓፈሽኡ እኳ ብዶክተር ኢብራሂምን ካልእ ኣጋጣሚታት ንግለፅ እንተኾነ ከም ዝርዝር ክንኣቱ ኮይና ብዙሕ ስራሕ ይፅበየና ኣሎ። እታ ቀንዲ ግን እንታይ እያ? ህዝብና ንምድሓን ኤርትራውያን ከምታ ዝበልናዮ ዓባይ ዳስ ኤርትራ እንተወሲድና ሓድነትና ኣደልዲልና ብዘይ ኣፈላላይ ፆታ፣ ብሄር፣ ሃይማኖት፣ ኣውራጃ፣ ቀቢላ፣ ማሕበራዊ ቁጠባዊ ኩነታት ነቲ ኣብ ሃገርና ዘሎ ምልካዊ ስርዓት ንክወድቕን ንክእለን ኣብ ቦትኡ ድማ ቅዋማዊ ዴሞክራሲያዊ ዓለማዊ ዝኾነ ሴኪላር ግዝኣተ ሕጊ ዝመለለዩ ስርዓት ክትከል ኣለዎ። ኣብ ሃገርና ሰላምን ራህዋን ክነግስ ማለት እዩ። ስለዚ ብዙሕ ርእይቶታት እንዲ ዘሎ ምንቅስቃሳት ኣሎ። ገለ እውን ዶክተር ኢብራሂም ፅቡቅ ገይሩ ክስፍሖ ቀፂሉ እቲ ጋቨርንመንት ኢን ኤግዛይል ዝብል ድዩ ካልእ ብውድባት ዝቐርብ ኣሎ፣ ናይ ጥርናፈ ብስኒት ዝቐርብ ኣሎ፣ ብውልቀ ሰባት መሊኡ እዩ ዘሎ። እቲ ሓንቲ ኣነ ትስማዓኒ እንታይ እያ? ሓበሬታ ክውሕደኒ ክእል እዩ ኣብ ውድባት እውን ስለ ዘየለኹ ጥርኑፍ፣ ግን ኩሉ ሰብ በበይኑ ይኸይድ ይረኣየካ። ፓራለል ዓለም። ደስ ዝፈልጡ ከማን ዶ ይመስለካ ትብል። ምናልባት ኣነ ሓበሬታ ውሕደኒ ወይ ጌጋ ተረዲአዮም። ገሊኡ ከምዚ ምድግጋም ንግበር ከይህሉ። ምክንያቱ ሓደ ካልእ የፅንዕ፣ ሓንቲ ውድብ፣ ሓደ ካልእ። እዞም እከለ እኮ ከምዚ ከምዚ ዝብሉ ኣለዉ። ትፈልጥ ዲኻ? ገለ ከምኡታት ንዑ ናይ ምውሃሃድ ምቕባል ወይ ምድጋፍ ወይ ምቅዋም ኩሉ። ኤርትራ ጸባብ ክንሳሲ፣ እቲ ህዝቢ እውን ሳላ ሎሚ ምራኸብን ካልእን ኩሎ ከምቲ ዝድሎ ኣይረኣየንን። ግን እንታይ እዩ እቲ ኣስማት ከም ዝበሎ ምስ ዶክተር ዝሰማማዕ ስም ኣይግድስን እዩ። ጽላል ንበሎ፣ ስሙር ግንባር ንበሎ፣ ዳስ ንበሎ፣ ዋላ ወትኤቨር ብዘየገድስ መንግስቲ ንበሎ፣ ጥራይ ንህዝብና ከም ሪፕሌስመንት ኮይና፣ ኢትስ ሃይ ታይም ህዝብና ተሃሲሉ ኣሎ። ካልእ ትረፍሲ ክዛረበሉ ዝኽእል ኣካል ስኢኑ፣ ስደተኛ ይኹን ካልእ፣ ጂኦፖለቲክስ ከዓ ንሪኦ ስለ ዘለና፣ ኣማራፂ ሓሳብ ይድለ ስለ ዘሎ፣ ነቲ ኣብ ሃገርና ዘሎ ተኣልዩ መን ይትክኦ ዝብል ስግኣታት ወይ መደባት ክህሉ ስለ ዝኽእል፣ ንዕኡ ኣብ ግምት ዘእተወ ከመይ ንኹሉ ዝሓቅፍ ተወሃሂዱ ይሰርሕ። ነናትና ዕዮ ገዛ። ካልእ ሰባት ክነፅሩ ኣለዎም መትከል እዮም። ውድባት ወላ ውልቀ ሰብ መራሒ ክኸውን ዝደሊ ተሎ ፅቡቕ ይብገስ፣ ኣነ መራሒ ክኸውን ደለ ይብለና። ግን መዓስ፣ ኣበይ፣ በየናይ ቅጥዒ፣ ኣበይ ቦታ፣ እዚ ክፍለጥ ኣለዎ። እቶም ከምኡ ዘይግደሱ ከዓ ብዓቕሞም የበርክቱ። ከምቲ ዝተባህለ ከዓ ኩሉ ሰብ ዕማሙን በቦትኡ ንፈልጥ። ብከምዚ ኣገባባት ነቲ ዝምፃና ዘሎ ስግኣታት ከነፍሽሎን ኣብ ዓወት ክንበፅሕን ንኽእል። ኣብዚ ግዜ ዘለዋና ክልተ ስግኣታት ክብል ይኽእል። ኤርትራ ንኤርትራውያን ዝብል ኣምርን ኮንሰፕትን ጉዳይና ኮይና ምስ ናይ ሓደ ንፅጋዓሉ የብልና፣ ኣብ ናይ ካልእ ቃልሲ ንኣትወሉ የብልና። ምስ ጎረባብትና ከዓ ክንደናገፅ ንኽእል እምበር ኣካል ናቶም ክንከውን ሓደ ህዝቢ ኢና ገለ ዝበሃል ኣነ ኣይኣምነሉን እየ። ከም ህዝቢ ተኮይኑ ምስተን ጎረባብትና ናይ ባህሊ፣ ናይ ቋንቋ፣ ናይ ታሪክ ምትእስሳር ኣሎ። እሱ ከዓ ኣብ ቦትኡ ኮይኑ ፅቡቅ ጉርብትናን ፍቅርን ክህልወና ክእል። ግን ኤርትራ ንኤርትራውያን ምዃና ሽግራታ ብኤርትራውያን ክፍታሕ ከም ዘለዎ ክንኣምን ኣብታ ሃገራዊ ፅላል ወይ መቓን ኣብኣ ክንኣቱ ኣለና። ዘለዋና ስግኣታት ብዙሕ እኳ ተኾነ ካብተን ፍሪ ፍሪ ኢለን ዝረኣያኒ ዓባይ ኢትዮጵያ ትብል ካብ 100 ዓመት ዝነበረ ናይ ባሕርን ገለን ኣሎ። ካልእ ከዓ ዓባይ ትግራይ ትበሃል ከዓ ሽማ ትቀያየር፣ ኣግኣዝያን ትበሃል፣ ትግራይ ትግርኝ ትበሃል፣ ካልእ ትበሃል። ሕጂ እውን ካልእ መልክዕ ሒዛ ከም ናይ ሓቢርካ ንፀላኢኻ ምህራም ወዘተ ዝብል ግን እቲ ፍሬም ወይ ከዓ መቓን ናይ ሃገር ግን ክትሓዋወስ ከም ዘይብሉ እዩ። ዝያዳ መንእሰያት ኣተኪረ ክዛረብ ተኮይነ ህዝብና፣ ምናልባት እዚ ርእስቲ እዚ ካልእ እዋን ተስፋ ገብር መንእሰያት ኣተኪርኩም፣ ካልኦት ብፆትን ገለ ዘለዎ ብዝሕ ዝበለ ዝርርብ ግበረሉ ኸውን። ግን ንግዜኡ እቶም ኣብ ውሽጢ ዘለዉ ከም ንሪኦ መብዛሕትኦም ኣብ ግዱድ ዕስክርና ወይ ኣብ ትምህርቲ ዘለዉ እዮም። እቶም ተምሃሮ እቲ ዘለዎም ኩሉ ንዋታውን ሞራላውን መንፈሳውን ቁጠባውን ብድሆታት መኪቶም ስኖም ነኺሶም ኣብ ትምህርቶም ከተኩሩን ኣብታ ናይ ፅባሕ ኤርትራ ከማዕድውን እላበዎም። እዚ ናይ ትምህርትን ፍልጠትን ሕቶ ይቕሬታ፣ እለሻ ወይ ሰርችን ንብሎ ንቐፃሊ ንኩሎም መንእሰያት ዝምልከት እዩ፣ ዋላ ኣብ ደገ ዘለዎ ማለት እዩ። እቶም ኣብ ሰራዊት ዘለዉ እቶም ብሓቂ ከቢድ ዕጫ በፂሕዎም ዘሎ እዩ። ምስ ኩሎም ኣባላቶም ሓለፍቶም እውን ኮይኖም ኣንፃር እቲ ገፋዒኦም ምልካዊ ስርዓት ክቃለሱ ኩሉ ዓቕሞም ኣንፃሩ ከቕንዕዎ ዝብል እዚ ከቢድን ጥንቃቐ ዝሓትትን መስዋእቲ እውን ዝሓትት ክኸውን ይኽእል። ኣብ ወፃኢ ስደት ዘለዉ መንእሰያት ብሕፅር ዝበለ እቶም ገና ኣብ ትምህርትን ስልጠናን ዘለዉ ናይ ቋንቋ ይኹን ካልእ ዘለዉ ጆኹም በርቲዕኩም ተምሃሩን ፍለጡን ብሰሉን ህይወትኩም ብርግኣትን ሜላን ክሰርዑ ቀፂሎም ድማ ዓቕሞም ብዘፍቅዶ ኣብቲ ሃገራዊ ቃልሲ ናይ ተቃውሞ ንፍትሕን ለውጥን እጃሞም ከበርክቱ ከም ናይ ወትሩ ለበዋ ከዓ ምስ ሓይሎምን ክእለቶምን ከለዉ ናይ ፍልጠት፣ ትምህርቲ፣ ሞያ ወዘተ ርእሰ ማሎም ክብ ከብሉ፣ ኣብ ጎዳእትን ግዜ ዝሰርቁን ወልፍታትን ልምድታትን ንጥፈታትን ተቆጢቦም ፈለማ ንነብሶም ቀፂሎም ንስድራ ቤቶምን ሃገሮምን መታን ጠቃሚ ኣበርክቶ ክገብሩ ኩሉ ግዜ ብንቕሓትን ብስለትን ዲስፕሊንን ትዕግስትን ክጓዓዙ ይላበዎም። ብተወሳኺ ነታ ምስ ክቡር ሓወይ ተቓላሳይ ዩኤል ንባዕሉ እውን ሓደ ካብቶም ኣብነታውያን መንእሰያት ዝኾነ ናይ ፋኑስ መደብ ዝበልክዋ መንእሰያትና ናብ ወፃኢ እዋን ናብ ፊውቸር ዘቋመቱ ኩሉ ሰብ እውን ከምኡ ክኸውን ኣለዎ። ግን ብፍላይ መንእሰያት ፊውቸር ኦሪየንትድ ክኾኑ ኣለዎም። ፍልጠትን ሓበሬታን ክሰንቁ ናብ መፃሕፍቲ ትምህርትን ክምህርዎም ዝኽእሉ ሰባትን ኣካላትን መደባትን መሳርሕታትን ክግበዩ ዘሎ ዘመናዊ ቴክኖሎጂ ፅቡቅ ንጥቀመሉ ግዜና ኣብ ሙዚቃ፣ ኣብ ቻት፣ ኣብ ገለ ክንዲ ምጥፋእ ትምህርቲ ንቕሰም፣ ሓንጎልና ንስፍሕ፣ ንመሃር፣ ንማዕብል፣ ኣብ መጻኢ እዋን ሓራ ቅዋማዊትን ዲሞክራሲያዊትን ኤርትራ ወይ ኣብ ዝሃለኹም ሃሊኹም ዓለም ናትኩም እያ። መንእሰያት ኣጆኹም በርትዑ። ንጸጋማት ዓቢ ይኹን ንእሽቶ በድህዎ ክብሎም እደሊ። ዝኾነ ኤርትራዊ መንእሰይ ጸገም ወዲቑ፣ ገበን ፈጺሙ፣ ተኣሲሩ ወይ ገበን ተፈጺምዎ ወይ ካልእ ከይንሰምዕ፣ ብፍላይ ከኣ እቲ ተዋዛያይን ቁም ነገረኛን ስነ ጥበባዊ ሓውና ዝብላ ዮሃንስ ሳንዲያጎ ኣውቶጎል እዩ ዝብላ፣ ነብሰ ቅትለትን ካልእ ነብሰ ጉድኣትን ቅልጡፍን ዘይቅልጡፍን ማለት እዩ። ነወግድ፣ በርትዑ፣ የቐንየለይ። ንስኒት ከኣ ምስጋና የቕርብ። የቐንየልና። ካልእ ዶክተር ኢብራሂም ናባኻ። ካልእ ዳርጋ ንመናእሰያት እንታይ ክንብሎም ኣለና ዘርዚሩ እንድዩ። ኣነ ኣብታ ናተይ ክብል፣ እሳ እንታይ ሕጂ ሲ እንታይ ኢና ክንገብር ዘለና? እታ ወይ ፎርወርድ ማለት እታ መዋፅኦ። ዝኾነ ሰብ ሕጂ ኣብ ዝኾነ ሚድያ እንተ ደኣ ኣቲኺ እንታይ ጸገምና ሓንሳብ ክንሰርሕ ዘይከኣልና እንተ ደኣ ኢልካ እንታይ ዝምልሰልካ? መብዛሕቶም ከምዚ ከማና ክኢላታት ኢና ኢልና ንመጽእ ኣብ ሚድያ እንታይ እዮም ዝብሉኻ? ቀዳምነታትና ስለ ዘይሰራዕና ትብል ዘረባ ኣብ ኩሉ ኢና ንሰምዓ ሕጂ። ወላ ኣነ ወላ ካልእ ኩሎም እቶም ኤሊት ዝበሃሉ ነዚኣ እዮም ዝደጋግሙ። ቀዳምነታት ትበሃል ግን ስጋብ ሕጂ ብግልፂ ዘቐመጣ ሰብ የለን። ተቐዳምነታት እያ ብግልፂ ክትቐመጥ ዘለዋ። ቀዳምነታት ዝበሃል ከዓ ኣነ ምስ ስኒት ደኣ ፍቕሪ ሒዙካ ከይትብሉኒ እምበር ስኒት ቀዳምነታት እንታይ ምዃነን ብግልፂ ገሊፃተን እያ ኢለ እየ ዝኣምን። ቀዳምነታት እንታይ ማለት እዩ? ቀዳምነታት ማለት ንግዚኡ ካልእ ነገራትካ ኣወንዚፍካ ነዛ ቀዳምነት ትብላ ንዓኣ ጥራይ ምስራሕ ማለት እያ። ተማም? ካልእ ናይ ቀዳምነት ማለት ነዛ ቀዳምነት ትበሃል ዘላ ወይ ከዓ ናይ ቀዳምነት ቀዳምነት ዝበሃል ዘላ ሕጂ እንተደይ ጌርካያ ዝኽፈል ዋጋ ከቢድ እያ። ስለዚ እቲ ትኸፍሎ ዋጋ ከቢድ ከይከውን ምእንቲ ሕጂ ኣብታ ቀዳምነታት ትበሃል ኣብኣ ስራሕ እያ። ቀዳምነታት ክንበሃል ከለና ንግለጻ ኣብ ስኒት በሪ ብቐሊል ጌርና ገሊጽናያ ኢና። ንሳ ኸዓ እንታይ እያ ትብል? ስኒት ምግባር እያ ትብል። ትርጉም ናይ ስኒት ከ እንታይ ማለት እዩ ኢልና ድማ ገሊጽናያ ድማ ትርጉም ናይ ስኒት። ተቐዳምነት ስኒት እንዲና ያልናያ። ሕጂ ስኒት ኣብዚ ግዜ እዚ ጋቨርንመንት ኢን ኤግዛይል ትበሃል ሽም እዩ ተዋሂብዋ ዘሎ። ቅድሚ ሕጂ ጽላል ነይሩ ሽማ፣ ቅድሚ ሕጂ ካልእ ነገር ነይሩ ሽማ፣ ሕጂ ከዓ ምናልባት ኮንስል እውን ክኸውን ይኽእል ሽማ። ስለዚ ቀዳምነታት መን እያ እንተ ደኣ ኢልና፣ ሓደ ቀዳምነታት ተደይ ጌርካዮስ ሓያል ዋጋ ዝኽፍል ማለት እዩ። ስለዚ እንታይ ማለት እዩ ቀዳምነት እንተ ኢልና ድማ ስኒት ኢልናያ። ስኒት ከ እንታይ ማለት እዩ ምስ በልናዮ ድማ ገሊጽናያ ንስኒት ከማን። ስኒት ማለት ስክፍታ፣ ረብሓ፣ ስክፍታታትን ረብሓታትን ስግኣታትን ናይቶም ኤርትራውያን ኩሎም ብሓንሳብ ጌርካ ኣሳኒኻ ምስራሕ ስኒት ትበሃል። ሕጂ ትርጉም ናይ ቀዳምነት ፈሊጥና፣ ስኒት እንታይ ምዃና ትርጉማ ኸዓ ፈሊጥና። እዚአን እንተዘይ ጌርካየን ቀዳምነታት ናይ ቀዳምነት ቀዳምነታት እንተዘይ ጌርካየን ወይ ሕጂ ወይ ጽባሕ ሓያል ዋጋ ከኽፍላኻ እየን። ካብ ሓያል ዋጋ ክቡር ዋጋ ጽባሕ ትኸፍል ሎማዓንቲ ግበረን እያ ትብል። ነዚኣ ትዝክር እንተ ደኣ ኾንኪ ናይ መጨረሻ ዝተራኸብናላ ኣርባዕተ ሳንዱቕ ኣለዋ ናይ ቀዳምነታት ኢለ ነይረ። ስቲቨን ኮቪ ዝበላ ኬፍ ሂባትኒ ከማን ትብሊ ነይርኪ። ሕጂ ኣርባዕቲኤን ኣይደግመንን እየ። ሓንቲ ጥራይ እታ ናይ መጨረሻ ዝበልናያ ንዓኣ ኣሕፅር ኣቢለ ክደግማ። እሳ እያ እታ ቀዳምነት ትበሃል። እዚኣ ኸዓ እንታይ እያ ትበሃል? እታ ናይ ቀዳምነት ቀዳምነት ትበሃል እንታይ እያ? እቲ ጉዳይ ኣገዳስነቱ ዓብዪ እንተ ደኣ ኮይኑ፣ ህፁፅነቱ ኸዓ ዓብዪ እንተ ደኣ ኮይኑ ቀዳምነታት ትበሃል ኣብ ኤርትራ ወይ ከዓ ናይ ቀዳምነታት ቀዳምነታት ሳንዱቕ እሳ እያ። ስቲቨን ኮቪ እንታይ ኢልዋ? ኣገዳስነት ብጣዕሚ ላዕሊ፣ ህፁፅነት ብጣዕሚ ላዕሊ። ስለዚ ዝኾነ ነቲ ሕቶታትና ኣገዳስነቱ ላዕሊ ድዩ ኢልና ንሓትት። የስ ትብል መልሲ እንተረኺብና ህፁፅነቱ ኸ ንብል። እወ ተይላትና እዚአን ኢና ክንገብረን ዘለና ሕጂ። እዚአን እየን እተን ተኣሽሙ ዝበሃላ፣ እቶም ህፁፅነት ዝበሃላ። እምበኣር እዚአን ህፁፅነት፣ ንምሳሌ እንታይ እየን ኢልካ ኣብ ዝርዝር እንተ ደኣ ኣቲና፣ ምሽ ኢልና፣ ስግኣት፣ ረብሓታት፣ ስክፍታታት ናይ ህዝብና ምሽ ኢልና፣ እስከ ምሳሌ ሃበኒ እንተ ደኣ ኢልክኒ ድማ ዘርዚረ ክህበኪ። እዮም፣ ኣገዳስነቱ ብጣዕሚ ዓብዪ፣ ህፁፅነቱ ካብ ብጣዕሚ ዓብዪ ዝበልናየን እሰን እየን እተን ናይ ቀዳማይ ቀዳምነታት ንብለን ዘለና። ቀዳመይቲ እንታይ እያ? ኣነ ከም ሃገር እንታይ እየ ዝደሊ ኢልካ ምፍላጥ ናይ ቀዳምነታት ቀዳምነታት እያ፣ ምሳሌታት እንተ ደኣ ደሊኺ ማለት እዩ። ካልኣይቲ ነዛ ኣነ ዝደልያ ዘለኹ ከም ሃገር ክንደይ ዋጋ እየ ዝኸፍለላ? እዚኣ ቀዳመይቲ ናይ ቀዳምነታት ቀዳምነታት እያ። ካልኣይቲ ናይ ቀዳምነታት ቀዳምነታት ክንርድኦ ዘለና ማለት እዩ። ናትና ቀዳማይነታትና ንክንፈልጥ ኤርትራ ኣብዚ ዞባዊ ግደ ናታ ክንዲ ምንታይ ምግጃፋን ምንኣሳን ወኪል ኮይና ድያ ትሰርሕ ዘላ፣ ከዳሚት ኮይና ድያ ትሰርሕ ዘላ፣ ወላ መሻርክቲ ኮይና? ስለዚ መሻርክቲ ኮይና ክትሰርሕ ኢና ንደልያ ወላ ከዳሚት ኮይና ክትሰርሕ ኢና ንደልያ? እዚኣ እንተመሊስናያ ክትነግረና እያ ምስ ጎረባብቲ ከመይ ጌርና ንሰማማዕ እትብል ነገራት ክመፀና እዩ ማለት እዩ። ካልእ ነዚ ዘሎ ጉዳይ ከመይ ጌርና ናብ ረብሓና ንቕይሮ? ካልእ ቀዳምነታት ክትፈልጥ እንድሕር ደኣ ደሊኻ ዘይንቡር ፍርሒ ወይ ከዓ ሕሉፍ ፍርሒ ኣልግሶ ካብ ነብስኻ ከም ኤርትራዊ ማለት እዩ። ስለዚ ሓንቲ እታ ደይንቡር ፍርሒ ወይ ከዓ ሕሉፍ ፍርሒ ንብላ እዚኣ ሓንቲ ካብተን ቀዳምነታት ክለግሳ ዘለወን ካባና እዩ። ካልእ ንሕሉፍ ፍርሒ ብሕሉፍ ሸውሃት ጌርካ ኣይተዓብልሎ፣ ብሕሉፍ ናይ ዕብለላ ሸውሃት ጌርካ ኣይተዕልሎ። ብቀዳማይ እንታይ ምሳሌ ሂበ ነይረ? ንምሳሌ እዚ ኣውራጃ እዚ ኣነ ተበዲለ እየ ኢሉ እንድሕር ደኣ ኣሚኑ ነቲ በደል ናቱ ኣቕሪቡ መፍትሒ ክንዲ ዘምፅእ በዲላትኒ ዘላ እከለ ኣውራጃ እያ እሞ ንዓኣ ከመይ ገይረ ጎቢጠ ይስዕራ ድሕሪ ኣነ ላዕሊ ኸውን ብኡ እዩ እቲ ታሽሙ ናቱ እቲ ፍርሒ ናቱ ታሽሙ ገብሮ ዝደሊ መፍትሒ ከምፅኣሉ ዝደሊ። ስለዚ ፍርሒ ፅቡቕ እዩ፣ ሕሉፍ ፍርሒ ግን ኣገዳሲ ኣይኮነን። ካብ ቀዳምነታትና ከነልግሶ ዘለና እዩ። ሕሉፍ ሸውሃት ከዓ ናይ ዕብላለ ኣነ ክዕብልል ጥራይ ምባል፣ ኣነ ስልጣን ክሕዝ፣ ኣነ ቀዳምነት ንዓይ ክወሃበኒ ዝብል እዚአን ካብቲ ዲክሸነሪ ናትና ካብ ቀዳምነት ቀዳምነታት እየን። ካልእ ገነት ኩሉ ሻብ ኬፍ ትህባ ዘረባ ኣላ። ካብ ቀዳምነታት ቀዳምነት ናትና ከዓ ስርዓት ኢሳያስ ምስ ኣተሓሳስብኡ ተቦንቂሩ ክኸይድ ኣለዎ። እዚኣ ድማ ካብተን ቀዳምነት ቀዳምነታት እያ። የብላን ኮምፕሮማይዝ። ከምዚ እንተገበረ ኸ እሞ ሓድነት ናይ ሃገር ከ እሞ ዶብ እንዲ ድሕሉ ዘሎ ገለመለ ኣዳ ከላም ፋዲ። ስርዓት ኢሳያስ ተማሕዩ ክኸይድ ኣለዎ። ካብተን ቀዳምነታት ሓንቲ ቀዳምነት እያ እዚኣ። እዚኣ እንታይ ማለት እያ? ኣገዳስነታ ብጣዕሚ ዓቢ፣ ህፁፅነታ ከዓ ብጣዕሚ ዓቢ። ብኡ ኢኻ ካልእ ስርዓት ኢሳያስ ካብ ስልጣን ምስ ከደ ሃጓፍ ንኸይክህሉ ምእንቲ ሕጂ እውን ስኒት ኮይነ ክዛረብ ከምዛ ናይ ስኒት ናይ መሰጋገሪ ቅዋም ከተቐምጥ ድማ ካብተን ናይ ቀዳምነታት ቀዳምነታት እያ ድማ እዚኣ ክንገብራ ዘለና እያ። ካልእ ስጡም ሓያል ውዳበ ክንገብር እዚ ሕጂ ናይ ወፃኢ መንግስቲ ዲኹም ክትብልዎ ናይ ወፃኢ ኮንስል ዲኹም ክትብልዎ ብዘየገድስ ኣበየናይ መሰረት ኣበየናይ ቀዳምነታት ወይ ከዓ ፕሪንስፕል ኣበየናት መዕለቢ ዝበሃላ እዚአን ከዓ ካብተን ቀዳምነታት ቀዳምነታት እየን። ኦኬ፣ ካልእ ብሓፂሩ መዛዘሚት ክትኮነኒ ቀዳምነታት ኢልካ ምቕማጥ በይኑ ትርጉም የብሉን። ቀዳምነታት ናብ ሰለስተ ቦታ መቒለየን። ሓንቲ ክንተሓባበረሉ ናይ ኤርትራ ታሪክ ብዙሕነት ዘማልአ ክኸውን ኣለዎ፣ ፖለቲካውን ማሕበራውን ፖለቲካውን ናይ ኤርትራ ባክግራውንድ ዘፅንዐ ኣብ ግምት ዘእተወ ክኸውን ኣለዎ። ካልኣይ እዚ እቲ መሰረት ዝበልናዮ ኢና። ካልኣይቲ ፕሪንስፕል ኢልናዮ። እቲ ቀዳምነታት ንገብሮ እንታይ እዩ? ሳልሰይቲ ከዓ እዚ ምእንቲ ከይጭወ ወይ ከዓ ከይውሰድ ብድሕሪ ስርዓት ኢሳያስ ናይ መሰጋገሪ ቅዋም ክህልወና ኣለዎ። እዚአን እየን እምበኣር ትርጉም ቀዳምነታት ንስራሕ እንተ ደኣ ኢልካ ንቀዳምነታት ንክትሰርሕ ክንገብሮ ዘለና እዘን ኩለን እዚአን ክዘራረበለን ዝፀናሕኩ እየ። ናይ ቀዳምነታት ቀዳምነታት ግን ስርዓት ኢሳያስ ካብ ስልጣን ክኸይድ ኣለዎ። እዚኣ መዛዘሚት ናይተን ቀዳምነት። ምክንያቱ እሳ ኣብ ቅድሚት እንተደይ ጌርካ እቲ ካልእ ቀዳምነታት ክትሰርሖ ኣይትኽእልን ኢኻ። ተዘየሎ ታሽሙያ እንታይ እዮም ዝብልዋ ዓረብ መያዕ ኣብልዋ። ከምዚ ቁፂፂፂፂ ኢኻ ትብል እሞ ዳሕራይ ከምዚ እሞ ዶብ እንዲ ድሕሉ ዘሎ እሞ ሪኢኻ ምእንቲ ገለ መለ ኢልካ ምቁፅፃይ ከይትመፅእ ምእንቲ ስርዓት ኢሳያስ ምስ ኣተሓሳስብኡ ክኸይድ ኣለዎ ዝብል ኣብታ ቀዳመይቲ መስመር ምስ ኣቐመጥካ እየ። እዚ ካልእ ክንዛረበሉ ዘለና ናይ ቀዳምነታት ቀዳምነታት ንክትሰርሕ ዝሕግዘካ ማለት እየ። ኣብ መጨረሻ ናይ ሎማዓንቲ ዝርርብና እንታይ እያ ነይራ? እቲ ዓባይ ፅላል ኤርትራ እያ ትብል። ኤርትራዊ ካብ ኤርትራዊ ኣተሓሳስባ ወፂኻ እንተ ደኣ ክትሰርሕ ጀሚርካ ፀገም እያ። ካብ ልኡላውነት ናይ ሃገር ወፂኻ ክትሰርሕ እንድሕር ደኣ ጀሚርካ ፀገም እያ። ስለዚ ኣነ ኤርትራዊ እየ፣ ናይ ኤርትራዊ መፍትሒ ከዓ እዚኣ እያ ኢልካ ኣብ መጨረሻ እዛ ኤርትራ ናይ ኩልና እያ፣ ኩላትና ንነብረላ እያ። እቲ ዓባይ ፅላል ከዓ እሳ እያ። ካብታ ልኡላውነት ከይወፃና ክንሓስብ ይግባኣና። ስርዓት ኢሳያስ ንክለግስ ኣለዎ ትብል ሕቶ ግን ልኡላውነት ዘይልኡላውነት ትበሃል መቆፃፀይት የብላን። ከልግስ ኣለዎ፣ ከልግስ ኣለዎ እያ እታ መዛዘሚታ እየ ትብል። የቐንየለይ። የቐንየለይ። ክልቴኹም ብብሩህ መገዲ ስለ ኣቐሚጥኩሞ ኢኹም፣ ብፅፉፍ ነጥብታት ጌርኩም ማለት እዩ። እዚ ወርሒ እዚ ወርሒ ጉንበት መዓልቲ ናፅነትና እነኽብረሉ ዕለት እዩ። ብዝተፈላለየ ናይ ኢትዮጵያ ድዮም ናይ ካልኦት ድዮም ከዓ ንሰምዕ ኣለና። ኤርትራውያን ናፅነቶም ኣየኽብሩን እዮም፣ ኣይፈትውዋን እዮም፣ ከምዚ ከምዚ ገለ መለ። ግን ኤርትራ በቶም ኩሩዓት ተቓለስቲ ተጋደልቲ ከም በዓል ሌተናል ኮሎኔል ካልድ ተቓሊሶም ደሞም፣ ንእስነቶም፣ ጉልበት፣ ረሃፆም ኩሉ ከፊሎም ዘምፅዋ ናፅነትና እያ። ሓንቲ እታ ንኾርዓላ በዓልና እያ። ብደንቢ ከዓ ከነኽብሮን ከነብዕሎን ዝግብኣና መዓልቲ እዩ ኢለ ክሓልፋ ማለት እዩ። እቲ ኩሉ ገሊፅኩሞ ስለ ዝኾንኩም ሎማዓንቲ ኣብ ሓንቲ ላይፍ ናይ ዝነበረት ተኸታቲለ ነይረ ማለት እዩ። ሓንቲ ሓፍተይ እንታይ ክትብል ሰሚዐያ ኣነ ብዛዕባ ኣብ ትግራይ ዝካየድ ዘሎ ሰብኣዊ ግህሰት እያ ትኹንን ነይራ ማለት እዩ። ንዕኡ ክትኩንኖ ከላ ግን ኣነ ፖለቲካ ኣይፈልጥን እየ፣ ግን ከዓኒ ተቃዋሚት ኣይኮንኩን ደጋፊት ኣይኮንኩን ኢላ እያ ትገልፃ ነይራ ማለት እዩ። ነቲ ሰብኣዊ ግህሰት ኣብ ትግራይ ዝካየድ ዘሎ ግን ትኩንኖ ነይራ ማለት እዩ። ሕጂ እንታይ እዩ ተራእዩኒ ኣብዚ? ኩሉ ሰብ ፖለቲካ ስለ ዝፈልጥ ኣይኮነን ኩልና ንቃለስ ዘለና፣ ዓው ኢልና ንዛረብ ዘለና። እታ ቀንዲ ኣብ ኤርትራ ጎዲላትና ዘላ እታ ሕጊ የላን፣ እታ ሰብኣዊ ግህሰት ከዓ ኣላ ማለት እዩ። መንእሰያትና ክነብሩ ይከኣሉ፣ ክመሃሩ ይከኣሉ፣ ክምርዓዉ ይከኣሉ፣ ናብርኦም ክገብሩ ይከኣሉ፣ ስድርኦም ከኣልዩ ኣይከኣሉ፣ ኩሉ በቃ ብዓብዩ እቲ ህዝቢ ኤርትራ ብምልኡ፣ ብፍላይ ከዓ መንእሰያትና ማለት እዩ። ሕጊ ስለ ዘየለን ግህሰት ስለ ዝተፈፀመን ኣብ ኤርትራ ኢና ዓው ኢልና ንቃወሞ ዘለና ነቲ ስርዓት። ስለዚ ተቃዋሚ ዘይምዃን፣ ደጋፊ ዘይምዃን እቲ ዝኸፍአ ነገር እዩ። እሞ ከዓ እንዳፈለጥካዮ ከለካ እቲ ፀገም ኣብ ዓድኻ ዘሎ። ስለዚ እንታይ እየ ክብል ዝደሊ፣ ወይ ኩሩዕ ተቃዋሚ ክትከውን ኣለካ ወይ ከዓ ኩሩዕ ደጋፊ ክትከውን ኣለካ። ስለዚ እንተኾነ ኣብታ ኩርዕቲ ተቃዋሚት ኮይና ዝሓፍቲ ክሰምዓ ይደሊ። ኩልና ከዓኒ ኩርዓት ተቃወምቲ ክንከውን፣ እቲ ኣብ ሃገርና ዘሎ ግህሰት ክንኩንን ይግባኣና። እንተዘይኮነ ከዓ እቲ መንጎ መንጎ ጠጠው ምባል ብጣዕሚ ንዓኻ እውን ሃሳዪ እዩ። ትረብሓሉ የብልካን። ኣነ ንርእሰይሲ ካብ 2018 ካብ ኣይከሰርናን ግዜ እየ ዓው ኢለ ተዛሪበ። ካብ 2001 ተቃዊመ ዓው ኢለ ዝተዛረብኩሉ ግን ካብ 2018 እዩ። ካብኡ ንናብዚ ዘሎስ ኮሪዐ ኸይድ፣ ኮሪዐ ዛረብ፣ ኮሪዐ ይድቅስ ከማን ኣለኹ በቃ ማለት እዩ። ቅሳነት ዘለዎ ድቃስ። ምክንያቱ እቲ ክብሎ ዝግበኣኒ የውፅኦ ስለ ዘለኹ። ብዓብዩ ኣብ ኤርትራ ክዛረቡ ይከኣሉ፣ ክቃወሙ ይከኣሉ፣ ዓው ኢሎም ክዛረቡ ይከኣሉ። እሱ እዩ እቲ ፀገሞም ዘሎ ማለት እዩ። ንሕና ግን ሳላ ዕድልና ኣብቲ ዓው ኢልና ንዛረበሉ ዓዲ፣ መሰልና ንዛረበሉ ዓዲ ከለና ዓው ኢልና ዘይምዝራብና ድቃስ እዩ ዝኸልኣካ እሞ ኩርዓት ተቃወምቲ ክንከውን ኩልና ይዕድመኩም። በዚ ኣጋጣሚ እዛ ደጋፊት ኣይኮንኩን ተቃዋሚ ኣይኮንኩን ክትተርፍ ዝግብኣ እያ ኢለ በዚኣ ከድምድማ ደሊ። ሌተናል ኮሎኔል ካልድ ብጣዕሚ ኢና ነመስግነካ ነቲ ምሳና ዝነበረካ ሎማዓንቲ ዕድመ ስኒት ኣኽቢርካ ንኣሕዋትካ፣ ንመንእሰያት፣ ንደቅኻ ዝሃብካዮ ኣስተምህሮ ብጣዕሚ ከነመስግነካ ደሊ። ብሽመይን ብሽም ስኒት ብሽም ተኸታተልቲ ስኒትን ብጣዕሚ የመስግነካ። ዶክተር ኢብራሂም እውን ከምኡ የቐንየልና። ፕሮግራምና ኣብዚ ክንውድእ ኢና። የቐንየልና፣ የቐንየልና ገነት። የቐንየለይ። የቐንየልና ካልድ። يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الجميلتين، من أجل عينيك الحزينتين، يأتي زحفنا، يأتي زحفنا من أغدس الدروب، من أغدس الدروب.